ሰላም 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 ሰላም፣ ከመይ ትኾኑ? ከመይ ኣለኹም? ኦልራይት፣ ከምቲ ልሙድ ከዓ መፂናኩም ኣለና ሓበሻ ኤዱኬሽን። ሎማዓንቲ ከምታ ኣብ ኣርእስትና ትሪእዋ ዘለኹም ብዛዕባ ደቅና እያ ሎሚ ኣሕዋት። ብዛዕባ ደቅና ሞስትሊ ካልኣይ ቪድዮ ኢና ንሰርሕ ዘለና። እንታይ ዓይነት ወፍሪ ክንገብር ንኽእል ንደቅና ዝብል ኣብ ዝሓለፈ ቪድዮ ምሂርና ነርና። ሕጂ ድማ ደቅና ብዛዕባ ገንዘብ ምምሃር ኣገዳስነት ኣለዎ ዶ? የስ፣ ናምበር ዋን ናይ መፃኢ ዓቕሞም ወሳኒ ክሳብ ዝኾነ ብቕዓት ናቶም ዝገልፅ ቁፅሪ ሓደ ክፍለጥ ዝግብኦ እዩ። ካብ ተወከስናዮ ሶርስ ኣለና፣ ንዕኡ ኢና ክንምሃር ሎሚ። ከም ልሙድ ንስኻትኩም ሸር ስጋብ ትገብርዎ፣ ንሕና ከዓ ንእሽተይ መሰጋገሪ ሙዚቃ ክንገብረልኩም ደቂ ዓበይቲ። እስኪ let's go for it, brothers. ኣሳጉማይ ወሲኸሉ ዘብዘብ ዘብዘብ ዘብዘብ፣ ገና ኣለኹ ጋና ደለይ ተዓዘብ። ኣሳጉማይ ወሲኸሉ ዘብዘብ ዘብዘብ ዘብዘብ፣ ገና ኣለኹ ጋና ደለይ ተዓዘብ። ሚዶታ የድሊ ንበረሓት፣ ምኽሪ ኣይደልን እየ ካብ ፈራሓት፣ ክቕጽል እየ ብዘለኒ ብልሓት፣ ዓባር እምበር ኣይርእን ስባሓት፣ ዓባር እምበር ኣይርእን ስባሓት፣ ኣይርእን ስባሓት። ሚዶታ የድሊ ንበረሓት፣ ምኽሪ ኣይደልን እየ ካብ ፈራሓት፣ ክቕጽል እየ ብዘለኒ ብልሓት፣ ዓባር እምበር ኣይርእን ስባሓት፣ ዓባር እምበር ኣይርእን ስባሓት፣ ኣይርእን ስባሓት። ኣሳጉማይ ወሲኸሉ ዘብዘብ ዘብዘብ ዘብዘብ፣ ገና ኣለኹ ጋና ደለይ ተዓዘብ። ኣሳጉማይ ወሲኸሉ ዘብዘብ ዘብዘብ ዘብዘብ፣ ገና ኣለኹ ጋና ደለይ ተዓዘብ። ሕጂ ግዳ ሓሊፈ የሱሳ፣ ካብ ቀደመይ ዘይብለይ ኣበሳ፣ እንታይ ዝፈልጦ ኣለኒ በጀካሳ፣ እንታይ ዝፈልጦ ኣለኒ በጀካሳ፣ ቆላዓተይ እንተላይ ከበሳ፣ ኤሪትራ እያ ንሳ። ሕጂ ግዳ ሓሊፈ የሱሳ፣ ካብ ቀደመይ ዘይብለይ ኣበሳ፣ እንታይ ዝፈልጦ ኣለኒ በጀካሳ፣ እንታይ ዝፈልጦ ኣለኒ በጀካሳ፣ ቆላዓተይ እንተላይ ከበሳ፣ ኤሪትራ እያ ንሳ። ኣሳጉማይ ወሲኸሉ ዘብዘብ ዘብዘብ ዘብዘብ፣ ገና ኣለኹ ጋና ደለይ ተዓዘብ። Well, thank you. Yeah, that's it. ዘብዘብ ኣታ ወዲ። ያ፣ ሰላም ሰላም ኣሕዋት፣ ከመይ ትኾኑ? እንቋዕ ደሓን መጻኹም ናብ ሓበሻ ኤዱኬሽን። ሓበሻ ኤዱኬሽን በቲ ጠለባትኩም ወል ዘብዘብ ኢና ንብል ዘለና my friend። So ከምቲ ልሙድ ኣሕዋት፣ በቲ ናይ ቆልዑ እውን ኣብ ዝሓለፈ ሓደ ቪድዮ ሰሪሕና ነርና። ሎሚ ድማ ደቅናስ እንታይ ኢና ክንምህሮም ዘለና ንዝብል ኣርእስቲ ኢና ክንምህር። ከምቲ ልሙድ ሸር ኣለና፣ ናይ ባዕሉ ሶርስ ኣለና፣ ንዑ ኢና ክንገልጽ። ብዝሓፀረ ቪድዮ ክንገብራ ክንፍትን ኢና። Thanks for coming። ብጣዕሚ ናይ ትማሊ ቪድዮ ብዙሕ ሰብ ሪኣክሽን ይገብረላ ኣሎ። Was great discussion ወይ ከዓ ኢንተርቪው ምስ ዳዊት እያ ነይራህና። ተመሊስኩም ተሪኢኹማ ፅቡቅቲ እያ። Was great። So ያ ኣሕዋት፣ ሸር ክንገብረልኩም እንታይ እዩ እቲ ቀንዲ ንሕና ንደቅና፣ እቶም ንኡሳን ደቅና ኸ ማለት ሲ they are very important ንዓና ናይ መጻኢ ንሳቶም እዮም፣ ንሶም እዮም ተካእትና። ካልእ እውን እቲ መሰረት ተትሒዝናዮም፣ እቲ ኦፖርቹኒቲ እቲ ዝበሃል ካብ መጀመርያ እንድሕር ተበጊሶሞ ንሳቶም፣ ንሕና ዝረኸብናዮ ዕድላት፣ ብንእሽትና ይመፃና ንሕና ወይ ከዓ ብንእሽትና እዚ ዕድላት እዚ ኣይረኸብናዮን። ኮይኑ ግን ንሳቶም እዚ ዕድላት እዚ ካየጋጥሞም፣ ካየምልጦም፣ then ኣብ ቀጻሊ ናይ ጽባሕ ንግሆ እቶም ኣለይትን ፈረይትን መራሕትን፣ እቲ ንደልዮ እውን ብቕዓት፣ ኣምላኽ ምስ ፈጠሮ ኣብቲ ዓዶምን ካልእን ንክኾኑ ክምልመሉ ኣለዎም። ስፔሻሊ ኢኮኖሚካሊ ክምልመል ኣለዎ። ዝኾነ ሰብ ቁጠባዊ ክምልመል ክኽእል ኣለዎ፣ ዓቕሙ ክኽእል ኣለዎ። ንሱ ንነብሱ ኮይኑ ካብኡ ከዓ ነቲ ከባቢኡ፣ ሕብረተሰቡ፣ ኮሚኒቲ፣ ድሕሩ ናብ ሃገሩ። እዚ እቲ ዕላማ። So እቲ ዘለኻዮ ኣብ ስደት ኣለና ሎሚ፣ ጽባሕ ንግሆ ኣምላኽ ፈቒድዎ ናብታ ዓድና ክንምለስ ኢና። እሱ እዩ ከዓ እቲ ቀንዲ ዕላማ ማለት። ናብኡ ክንምለስ እንድሕር ኮይና ግን እቲ ብዚ ዘሎ ብልጫ፣ እቲ ብዚ ዘሎ ንሕና ክንረኽቦ ዘይንኽእል ኣብ ካልእ ረኺብናን ተጠቂምናን ክንከይድ ኣለና። ብትምህርቲ ድዩ ብካልእ ካልእ ድዩ፣ then ሽዑ ጽባሕ ንግሆ ናይ ኩልና ሓላፍነት ይኸውን ምምዕባል ናይቲ ዓድና ማለት እዩ። So ከምቲ ልሙድ ሸር ጌርና ኣለና ኣሕዋት። ትርእይዎ ኣለኹም ኢንቨስትመንት ኪድስ ዝብል ኣብ ዝሓለፈ ቪድዮ ምሂረ ነይረ እየ። ምናልባት ተዘይረኢኹሞ ንዕኡ ተመሊስኩም ክትርእይዎ እምሕፀን። ብዙሕ ዓይነታት ኢንቨስትመንት ኣካውንት ኢኻ ክትገብረሎም ትኽእል ንቆልዑ። እታ ቪድዮ እንድሕር ደልይዋ ኮንኩም ኣላ። እንታይ እቲ ዓይነት ኢንቨስትመንታት ከም ትርእይዎ ዘለኹም ምሂርናዮ ነርና። So ናይ ሎሚ ኣርእስትና ግን ቲችን ብዛዕባ ገንዘብ ክንምህሮም ኣለና ንቆልዑ። ብዛዕባ ገንዘብ ክንምህሮም ኣለና ዶ? ገንዘብ እንታይ እዩ ጥቕሙ ናይ ገንዘብ እውን እንታይ እዩ? እዚ ንቆልዑ ክንብል ከለና ኣሕዋት፣ ንዓና ከም ሕብረተሰብ እውን ብዛዕባ ገንዘብ ብዙሕ ኣፍልጦ ዘይብልና ሰባት ኣለና። ገንዘብ ከምዚ በቃ ምስ ኣምላኽካ ዘባእሰካ፣ ገንዘብ ተሒዝካ በቃ ሰይጣን ትቕየር፣ ሓራዲ ገለ ንትርጉሞ ሰባት እውን ኣለና። No, no, this is different ኣሕዋት። ገንዘብ ካሊእ ትርጉሙ። ገንዘብ መሳርሒ ጥራሕ እዩ፣ ኪንኡ ዋላ ሓንቲ ይገብሮን እዩ። ገንዘብ ስለ ዘለካ ንስኻ ሓላፍነት ኣለካ፣ ንስኻ ንሰብ ቀታሊ ማለት ኣይኮንካን፣ ሓራዲ ማለት ኣይኮንካን። ገንዘብ ግን just ሓደ ቱልስ መሳርሒ ናይ ወዲ ሰብ ክሳብ ዝኾነ ኩሉ ብገንዘብ እዩ ዝካየድ ማለት እዩ። ትርእይዎ ኣለኹም ቤተክርስትያን ንባዕላሲ ብዛዕባ ገንዘብ ነውሪ እያ እንዳበለትካስ ገንዘብ ገይራ እያ ትስራሕ እታ ቤተክርስትያን። ዋል thank you ወፈያ ኣብልኻ ነው ዶኔት ይብልኻ። ስለዚ ሲ ገንዘብ መሰረት እዩ፣ መሰረት ናይ ህይወት እዩ። ብገንዘብ ስለ ዘለካ ለባም ኮንካ ኣይኮንካን፣ ብገንዘብ ስለ ዘለካ ሓላፊ ክትከውን ኣይኮንካን፣ ገንዘብ ስለ ዘለካ ፈላጥ ክኢላ ኮንካ ኣይኮንካን። ግን ገንዘብ ሓደ ቱልስ ወይ ከዓ መሳርሒ ናይ ወዲ ሰብ እዩ። ስፔሻሊ ኣብ ዘለናዮ ዓለም ሕጂ እቲ ቀንዲ ቫልያብል እንዳኾነ እዩ ዝኸይድ ዘሎ፣ ብሕልፊ ሕጂ ማለት እዩ። ኩሉ ነገር ናብ ገንዘብ፣ ብኩሉ ነገር ብገንዘብ ጥራሕ እዩ ዝልወጥ ዘሎ ማለት እዩ። ስለዚ ንደቅና እንታይ ክንምህር ንኽእል ማለት እዩ? ስለዚ እቲ ኢምፖርታንት ላይፍ ስኪል ዝበሃል፣ ኣገዳሲ ናይ ህይወት መሰረት ናይ ህይወት ዝበሃል ትሪእዋ ኣለኹም እዚኣ ላይፍ ስኪል ዝበሃል ነቶም ደቅና መጻኢ ናይ መጻኢ ፋይናንሻል ሃቢት ናቶም ጎል ናቶም ኣዝዩ ሓጋዚ እዩ። ንመጻኢ ዕድመኦም ሲ ብዛዕባ ገንዘብ እንታይ እዩ ኣፍልጦ ናይ ገንዘብ እንድሕር ትምህሮም ኣሊኻ መጻኢ ናቶም ብርሃን እዩ ማለት እዩ። That's it። እዚ መጻኢ ናቶም ብርሃን እዩ ኢና ንብል ዘለና ማለት እዩ። ብምንታይ ኢኹም ክትሪእዎ ግን? እዚ ብፋይናንሻል ናቶም ማለት እዩ። ዋላ ኣብ ህይወት ክትነብር የድልየካ እዩ ገንዘብ፣ ራይት? እሱ ክሳብ ዝኾነ ማለት መሰረት ናትካ እዩ። So ብዙሓት ኮንፊዝ ንኸውን ኢና ኣሕዋት። ኣብዚ ኖ ኤዱኬሽን ኣሎ፣ ገሊእካ ኖ እንተ ተማሂርካ ገንዘብ እንዳኣል ዘድልየካ ዝበሃል ኣሎ። ኖ፣ ኮንፊዝ ኣይንኹን። እዚ መጀመርያ ኤዱኬሽን እንታይ እዩ ክንፈልጦ ኣለና ትርጉሙ። ኤዱኬሽን ወይ ከዓ ምምሃር ማለት ስፔሻሊ ንዓና መሰረታውያን እዞም ሰባት እዚኣቶም ኣብዚ ናሕና ሕብረተሰብ ብሕልፊ ናምበር ዋን ኤዱኬሽን እዩ። ኤዱኬሽን እዩ ቁፅሪ ሓደ ንዓና ዘድልየና። ምክንያቱ ምስቲ ሲስተም ኣይዓበናን፣ ምስቲ ፍልጠት ኣይነበርናን፣ ምስቲ ዝብልዎ ኣብዚ ዘለናዮ ተሰዲድና ኢና ዘለና። ኣምላኽ እቲ ስደትና ይሕፅረልና እምበር፣ ምስዚ ኩሉ እዚ ንሕና የለናን፣ ኣይንፈልጦን ኢና። ዓለም ናበይ ትኸይድ ኣላ? ዓለም ናበይ ናይ ቴክኖሎጂ ትኸይድ ኣላ? ነዚ ኩሉ ዲል ክትገብር እንድሕር ኮንካ you have to go to school። ንስኻ ክትመሃር እዩ ዘለካ። ሓደ ቆልዓ ኣብዚ ተወሊዱ ዝዓበየ ዋላ ሃይ ስኩል በፃሕ ዋላ ካልእ ይብፃሕ እኮ ንእሽተይ ስኪልስ ገይሩ ተማሂሩ ሰርች ገይሩ ኣብ ኢንተርነት ኣትዩ ደስ ዝበሎ ክፈጥር ይኽእል እዩ። ደስ ዝበሎ ዓይነት ሞያ ተማሂሩ ብሓፂር ከዓ እቲ ሚሊዮነርስ ክኸውን ይኽእል እዩ። If you want money, ያ ክኸውን ይኽእል እዩ። ኣነ ንስኻን ግን no way ክንከውን ኣይንኽእል ኢና ሓወይ። ምክንያቱ ኩሉ ነገር እዩ ኮምፕሊኬትድ ማለት እዩ። ሎሚ ትሪኦ ኣለካ ሲ ሓደ ነገር እንድሕር ዋላ ነታ ፔይመንት ንቢልካ ንክትከፍል ናይ ኤሌክትሪክ ድያ ናይ ገዛ ድያ ናይ ገዛ ሞርጌጅ ድያ ንክትከፍል ሲ ኩላ እንታይ ትኾን ኣላ ሕጂ ዝረኣይዋ ኢኹም ኦንላይን ሲስተማቲክ። ነዚኣ ትፈልጣ ዲኻ? ነዚኣ ኣነ ይፈልጣ ድየ? ኖ፣ ተዘይተማሂረ ኣይፈልጣን እየ። ስለዚ ኮንፊዝ ኣይንኹን ኣብዚ ኣሕዋት፣ ብጣዕሚ እዚ ክንጥንቀቐሉ ኣለና። እንታይ እዩ I know እቲ ቦትኡ እቲ ካልእ ቦታ ኣለና፣ እቲ ናይ ቦታ ቦታ ማለት እዩ፣ ናይ ቃልሲ ንበሎ ንካልእ ንበሎ እሱ እዚ ኤዱኬሽን ትምህርቲ ማዕሮ ማዕሮ እንድሕር ዘይንኸይድ ኮይና፣ ትምህርታዊ ሓዘል ማዕሮ ማዕሮ፣ ናይ ቁጠባ ሓዘል ማዕሮ ማዕሮ እንድሕር ዘይትኸይድ ኮይንካ፣ especially politics and economy, they have to go together. Then instead of education too፣ እዚ ሰለስቲኡ ብሓንሳብ ክኸይድ ዘለዎ እዩ። ኩሉ ሻዕ ናይ ሓበሻ ኤዱኬሽን ጎስጓስ ኣብዚ ፖለቲካሊ ንቕሓት ጌርካ ሰብ ማለት ኣይኮነን። ኦኬ፣ ኤዱኬሽናሊ የድልየካ እዩ፣ ትምህርትኻ የድልየካ፣ መራሕቲ የድልዩኻ እዮም። ኦላ ቁጠባኻ የድልየካ እዩ። ቁጠባኻ ክትምህር ኣለካ። ምክንያቱ ነታ ሃገር እንድሕር ኣብ ትሕተኻ ተቆፃፂርካያ እኮ፣ ሶሪ፣ እቲ ፖለቲካ ንእሽተይ ንኣትለና ይመስለኒ። ዘን እቶም ኢኮኖሚስት ከድልዩኻ እዮም ሽዑ ክሃንፅዋ። ኦኬ፣ ንስኻ ተቓሊስካ ድዩ ከምዚ ከማይ ከይድካ ብረት ሒዝካ ሕዛ እንዶ ዋላ ደስ ዝበለካ ሕዛ። ኦኬ፣ ዘን ሽዑ ፋይናል ንሱ ይኹን ንበሎ። ዘን ሽዑ what are you gonna do? መራሕቲ ኣለውኻ፣ ስኪልድ ዝኾኑ ሰባት ኣለውኻ፣ ክመርሑኻ ዝኽእሉ ብቕዓት ዘለዎም ሰባት ኣለውኻ፣ ፖለቲካል ሳይንስ ተምሃሩ ኣለውኻ? No, you have to have education, right? Alright, መራሕቲ እውን ክመፁ ይኽእሉ እዮም። ዘን ሽዑ ኸ ቁጠባዊ ከለካ እቲ ዘለካ ሶርስ እቲ ዓድኻ ዘሎ like ኣይወፀን ኣለና፣ ባሕሪ ኣሎ፣ ወርቂ ኣሎ፣ ኩሉ ኣሎ፣ ናቹራል ሪሶርስ ኣሎ ንብሎ፣ መን is gonna do that? ሎሚ ቻይና ኣምፂኻያ ወይ ካልእ ኣምፂኻያ፣ ሎሚ ዓንቲ ፐርሰንቴጅ ዝበሃል ኣሎ ኣሕዋት፣ ብኩሉ ነገርና ክንብደል። ስለዚ let's focus on this ሰለስተ ነገር ከም ሕብረተሰብ። እዚ ሰለስተ ነገር ኣገዳሲ እዩ፣ education, politics and economy. So እዚ እቲ ህንፀት ሃገር ዝበሃል፣ እዚ እቲ ዕብየት ናይ ወዲ ሰብ ዝበሃል። ስለዚ ናብ ደቅና እውን ሓንቲ ፖለቲክስ ይትረፍ፣ እቲ ኤዱኬሽን እቲ ኢኮኖሚ ወይ ከዓ እቲ ቁጠባ ግን ኣዝዩ መሰረት እዩ ንደቅና። ለውጢ ከርእዮም ፅባሕ ንግሆ ንዕኦም እዩ፣ ንሶም እዮም ተቐበልቲ። ራእይዎ እቲ AI ቴክኖሎጂ ኣብዚ ኩሉ ሻዕ ሪፖርት ዝገብሮ ኣነ ኣስተባህልሉ ብዛዕባ ናይ ቴስላ እንታይ ይብል ነይረ ብቐዳማይ ራእይዎ ክሳብ 8 8 ይኸውን ፕሮዳክት መፂኡ ዘሎ ርኢኹም ኩሉ ኣነ ንስኻና ንገብረና ዋላ ሃይ ስኩል ወዲእና ኣብ ዓድና my friend. No, no way. ሮቦታክስ like ኢሎም የምፅኡ ኣለዉ ሕጂ ንኣብነት ራእይ what are you gonna do? You need to all ኣብኡ ዘሎ ፕሮግራሚንግ you have to program ነታ ታክሲ ንሳ ክትዝውራ። ሴሚ ትራክ ትመፅእ ኣላ፣ ሴሚ ትራክ ትራክ ትዝውር ኣለኻ ማንዋል፣ ንዓ ክትመፃካ እያ፣ ሓንቲ ሴሚ ትራክ ትመፃካ እያ፣ ንዓ ክትገዛእኻ ዓቕሚ ረኺብካ ንዑ እቲ ፕሮግራም እሱ you have to learn that. So እቲ ሶፍትወር ዝመፅእ ዘሎ ኣሕዋት we have to our brain ምስኡ እንድሕር ሶፍትወር እንዳገበረ ዘይከይድ እንድሕር ኮይኑ we fail። ከም ሕብረተሰብ እውን ክንወድቕ ኢና፣ ኣዚና ካብ ዘለናዮ ንታሕቲ ክንወድቕ ኢና። So እንታይ ዝብል ዘለኹ፣ ንሕና እውን ክንምሃር ክንክእል ኣለና፣ ንሕና እውን ክንዓቢ ክንክእል ኣለና። ገደብ የብሉን ትምህርቲ። ኢኮኖሚካሊ ከዓ ለውጢ ክነርኢ ኣለና፣ ሽዑ ባዕሉ ክመፅእ እቲ ኢኮኖሚ። So ናብ ደቅና ከዓ ኩሉ ሻዕ እዚ ሞር ኣብ ደቅና ስፐንድ ንገብሮ እዚ ክልተ ነገር እዩ፣ ኤዱኬሽንን ብዛዕባ ፋይናንስን ኣዝዩ። I know እቲ ኣሎ እቲ ካልእ ዝብልዎ እቶም ክኢላታት ንዖም ክንገድፎም፣ ዝተዓባብያ መሰል ባህሊ ኩሉታት ኣሎ፣ እሱ በብዓቕሞም ክብልዎ ክእሉ እዮም። ኣነ እታ ፎካስ ዝገብረላ እታ ዝፈልጣ ዝተምሃርኩዋ ግን ከነመሓላልፋ ናብ ደቅና ንኽእለላ፣ ኣነ ዘይዓበኹዋ ኣነ ዘይረኸብኩዋ ኣነ ቅርሺ እንታይ ኣይፈልጥን። እስካ ወዲ 20 like ድሓን ወዲ 20 ሓሶትካ ይከውን ወዲ 10 ገለ ዓመት ዝኾንሲ ቅርሺ ዝበሃል እንታይ እዩ ተግባሩ ከመይ እዩ ይሰርሕ ኣይንፈልጥን። ገንዘብ ትበካ ኣደኻ ከይድካ ናብ ሓደ ዱካን ከይድካ ገዚእካላ ትመፅእ ኪሎ ድያ ረብዒ ቡን ድያ whatever እዚኣ ጥራሕ ኢና ንፈልጥ። We don't know with the system ቦርን ኣይኮና ምስ ሕጂ ከዓ ከምዚ ዓይነት ኣይኮናን ዘለናዮ፣ ዘለናዮ ተፈለይ my friend። Sorry እንድሕር ቁሩብ ኣብ ስምዒት ኣትልየ ማለት ዘለናዮ ኣዝዩ ተፈለይ። ስለዚ ናብ ናይ ሎሚ ኣርእስተይ ክምለስ፣ ዘለናዮ ተፈለይ። ደቅና ከም ንሕና ኣተዓባብያ ክዓብዩ ይብሎምን ከም ንሕና ዝዓበናዮ ክዓብዩ ኣለዎም። ደቅና ነቲ ዘሎ ባክግራውንድ ነቲ ዘሎ ባይታ ጭር ክወፁ ክኽእሉ ኣለዎም። ምስቶም ዘለዎ ከባቢ ክወዳደሩ እንድሕር ኮይኖም ፅባሕ ንግሆ ንሶም እዮም ቴክኖሎጂ ክምስርቱልና፣ ንሶም እዮም መሰረት ክቡና። ብዘይካ እንተዘይተማሂሮም ገንዘብ ተዘየሊካ ዋላ ሓንቲ ትርጉም የብሉን። ካልእ ሰብ ሰሪሕካ ክትገዛእ። Why America is strong? Tell me that. Because of technology, right? ቻይና ነዳ በዚ ህዝቢ 1.4 millions። Why America ክሳብ ሕጂ ካቨር ትገብረላ? Because of strong Strong economy and strong technology and a strong military. ሓድሽ ሕጊ ከማን ኣሎ፣ by the way፣ ድራፍት ገይሮሞ ዘለዉ ሕጂ። እቲ ሚሊታሪ ሰርቪስ ዝበሃል ካብ ወዲ 18 ስጋብ ወዲ 26 ዓመት ኣውቶማቲካሊ ድራፍት እዮም ገይሮሞ ዘለዉ። ሓሊፉ ማለት ኣይኮነን፣ ስቲል ኣብ ኮንግረስ ኣሎ ኣሕዋት፣ ኣብ ኮንግረስ እዩ ዘሎ። ሃውስ ኣሕሊፎሞ ኣለዉ፣ ሜቢ ሴኔተር ክኸይዱ እዩ። እንታይ፣ ካብ 18 ዕድሚኡ ህፃን ወድኻ ክሳብ ወዲ 26 ኣሜሪካዊ ዜጋ እንድሕር ኮይኑ ቀጥታ ኣውቶማቲካሊ ሚሊታሪ ድራፍት እዩ። ቀደም ሰርቪስ ትምረፅ ከይድካ ፎርም ትምምላእ ነሩ። That is something they are taking, what, getting stronger and stronger. ያ ሰለስተ ነገር ብጣዕሚ እዮም ዝፀወጥሉ፣ ኤዱኬሽን፣ ኢኮኖሚ፣ ሚሊታሪ፣ ቴክኖሎጂ ኸ። So ተወዳደርቲ ክንገብሮም ደቅና ከም መሰረት ነትሕዝ በብዓቕምና ንኸይድ ማለት እዩ። Alright፣ ቁፅሪ 1፣ start early። ይቕረታ፣ ኣብ ቁርብ ግፍሕ ኢለ ፀኒሐ ወፂአ ይመስለኒ፣ ክምለስ። So start early with the basic concepts። በቲ ቤዚክ ኮንሰፕት ኣቐዲምካ ጀምሮ ደቅኻ። ንስኻ ወዲ 3 ዓመት ይኹን ወዲ 4 ዓመት ይኹን ወዲ 5 ዓመት ሲ ኣብ መጀመርያ ጀምሮም ነቶም ቆልዑ። ከምዚ ቆርበት ብርሑሱ ዝበሃል ምስላ ምሽ ኣሎ። እንታይ እዩ? ስለምንታይ? ነታ ቆርበት ብርሑሳ እንድሕር ኮይና ከም ድላይካ ክትዓፃፅፋ ትኽእላ። እንድሕር ነቒፃ ግን ነወር ወላ ሓንቲ ክትገብራ ኣይትኽእልን። ራይት? ሓራም ቶም ኣቦታትና ክምስሉ ከለዉ ቴክኒካሊ they are so smart። ራዮ፣ I wish እዚ ከምኡ ዓይነት ክፈጥሩ ከለዉ ኤዱኬሽናሊ ባክግራውንድ ተዝህልዎም they can create things፣ ብዙሕ ነገር ክሬት ምገበሩ ማለት እዩ። ስለዚ እታ ቆርበት ብርሑሳ እንድሕር ኮይናስ ከም ድላይካ ትለዋወጥ ኣለኻ ማለት እዩ። ስለዚ ልክዕ እዚኣ ኸ start early with basic concept። በዞም ጀመርቲ ዝኾኑ ሓደ ሓደ ነጥብታት እዞም ኣብዚኣ ንምሃሮም ጥራሕ ነቶም ቆልዑና ህፃውንቲ ከለዉ ብኦም እንድሕር ከይድና they will know what is the market, they will know እንታይ እዩ ቁጠባ፣ they will know ከመይ ገይሩ ገንዘብ ይሰርሕ። ስለዚ introduce coins and bills ማለት እዩ። ኮይንስ ማለት ሓፃውን ሕርካም 5 ሳንቲም፣ 10 ሳንቲም። ገሊእና ሲ ኣነ ብእውነት ብለኩም ኣለኹ ማለት ሲ እቲ ትምህርቲ ዝበሃሉ ኣብ ዓድና ተማሂርና ኢና፣ ንኸዶ ነርና ኢና፣ ኣይ ብዙሕ ኣይንፈልዮን ነርና እቲ ሰናቲም። ኣብዚ መፂኦም ሓደሽቲ መፂኦም ኣሕዋት፣ ንሕና ቀዲምና ክመፂና፣ ኣነ ኣብነት ድሓን ብኣይ ክኸይድ፣ ቀዲምና ረጅስተር ምስ ኸበርኩ ኣየንታይ ሕርካም፣ ኣየንታይ 5 ሳንቲም፣ ኣየንታይ 10 ሳንቲም ከተም በቃ we have hard time ኣለና፣ ክንፈልጦ ይንኽእል ኢና። ስለዚ ኮይንስ ገንፂልካ ርእዮም፣ ሕርካም 5፣ 10 ሳንቲም እዚ ገንዘብ ይበሃል በሎም፣ ማኒ ይበሃል ስበሎም። ቢልስ ኣምፃ፣ ቅርሺ፣ 2 ቅርሺ፣ 2 ቅርሺ እውን ኣሎ፣ 5 ቅርሺ፣ 10 ቅርሺ፣ 100 ቅርሺ፣ ቢልስ ይበሃል። ናምበርስ show them። እዚ ኩሉ ኤክስፕላይን ኣርእዮም እኮ በቃ እንታይ እቲ ገንዘብ፣ እንታይ እቲ ጥቕሙ፣ ገንዘብ ከዓ ይበሃል። ንስኻ እውን ከይድካ ሰሪሕካ ገንዘብካ ተምፅእ ትኽፈል ከም ዘለካ እውን ክትምህሮምን ክትገልፀሎምን ክትክእል ኣለካ ማለት እዩ። ቁፅሪ 1፣ let's go with it. Alright፣ ቁፅሪ 2፣ use real life examples። በቃ ኣብ መሰረታዊ ንጥቀመሉ፣ ዕለታዊ ንጥቀመሉ ኤግዛምፕልስ ናና ንጥቀም። ምሳና ግሮሰሪ ንውሰዶም፣ ናብ ግሮሰሪ ሾፕ፣ ናብ ንዕድገሉ ነገራት፣ ናብ ማርኬት ንውሰዶም። ዋጋታት ነወዳድር ንበሎም። እንድሕር ሓንቲ ፀባ ኣብዚኣ፣ ፀባ ኩሉ ሻዕ ኣብነት ፀባ እንዳምፃኻያ፣ ዋላ CPI PPI ኣብኡ እንዳምፃኻያ ፀባ ብልኒ። I don't know why, do you know why? ወዲ ፀባ ግዲ ኮይነ፣ ብፀባ ግዲ ዓብየስ። ፀባስ እቲ ናይ ዓድና ፀባ ሓሊብካ ኣብ ጊንድዐ ዝበሃል ሓሊብካ ንጤል ክስተ ከሎ፣ ደሓን እዩ እኳ ጣውልቲ እኳ ብዙሕ ኣይነበራናን፣ ግን ኣብኡ ክስተ ከሎ ብጣዕሚ ደስ ይብለካ። ፀባ ማለት ነታ ፀባ ኣላ፣ እታ ፀባ ኣብ ሓንቲ ድኳን ብ5 ቅርሺ ክሽየጥ ትኽእል እያ። ኣብታ ካልኣይቲ፣ ኣብ ካልእ ድኳን ከዓ maybe 4 ቅርሽን 85 ሳንቲም ክሽየጥ ትኽእል እያ። 15 ሰንት ኣለካ። You gotta save 0.15 ሰንት ኣለካ። This is money። መሃሮ ፍልልይ ከም ዘሎ፣ ዋጋ እውን ከወዳድር ኣሎ። I know ምስ ዋጋ ከተወዳድር ከለካ ኳሊቲ and ኳንቲቲ ዝበሃል ኣሎ። ኦኬ፣ ኳሊታ እንታይ እያ እታ ፀባ? Like, you know, ቫይታሚን ኣለዋ ድዩ፣ D ድያ፣ C ድያ፣ like 0 ድያ፣ ኩሉ ኣለዎ። እንደገና ኳንቲቲ ናታ ኸ ክንደይ እያ ትሕዝቶ? ጋሎን ድያ፣ ሃፍ ጋሎን ድያ፣ ማለት ዕብየታ ኩሉ ከተወዳድር ኣለካ። The same apple to apple እዮም ዝብሉካ ፃዕዱ። ኣፕል ቱ ኣፕል ማለት ሲ ሓንቲ ኣፕል ኣላ ምስ ሓንቲ ኣፕል ኣላ ኣወዳድረን ማለት እዩ። ስለዚ ኣወዳድሮም፣ ፕራይስ ንገሮም እዩ ዝብለና ዘሎ። ኢምፖርታንት እዩ ንዓኻ። ኦኬ፣ እዚኣ ትሓስረልካ ዶ? Why don't just buy this instead of buying this? So daddy, what are you talking ክብሉካ። Yes, because we are saving 15 ሳንቲም። ካልእ real life, give them some weekly allowance ማለት ከምዚ ገለ ቁሩብ ሳናቲም ሃቦም። So ገለ ቁሩብ ሳናቲም ስቕልካ ሃቦም። ዋላ ቼንጅ ናይ ሾፕ ከይድካ ዘምፀኻዮ ሕርካም ንበላ፣ ቅጥቃጥ ንበላ፣ 10 ሳንቲም ንበላ፣ ከም ደስ ዝበለና ንፀዋዕ ኣሕዋት፣ ንዓ ነታ ሳናቲም ንሃቦም። ስለዚ ዲስካስ ማለት ምስኦም ተረዳዳእ፣ how to save፣ ከመይ ጌርካ ሴቭ ከም ትገብራ፣ how to spend፣ ከመይ ጌርካ ስፐንድ ከም ትገብራ፣ ከመይ ጌርካ ክትጥቀመላ ማለት እዩ። How to donate፣ ከመይ ጌርካ ከ ዶኔት ከም ትገብራ። እዘን ሰለስተ ንቆልዓ ኢና ንምህር ዘለና ማለት እዩ። ራብዐይቲ ከዓ እንታይ ከነእትወላ ኢና መሰልካ? How to invest፣ ዕድመታት ክፈሊ እዩ። ስለዚ እዚአን ኣርባዕቲአን ክትምህሮ ኣለካ። ኣላዋንስ ሂብካዮ ኣለኻ፣ ገለ ቸንጅ ሂብካዮ ኣለኻ። ተን ቸንጅ ዝሃብካዮ ንስኻ ኣብዘን ኣርባዕተ ነገር ክትምህሮ ክትክእል ኣለካ። መጀመርያ ከመይ ገይሩ ሴቭ ከም ዝገብራ፣ ማለት ከመይ ገይሩ ክዕቅባ ክእል እታ ገንዘብ፣ ከመይ ገይሩ ስፐንድ ክገብራ ክእል፣ ንምንታይ ክጥቀመላ ይኽእል ማለት እዩ። ከመይ ገይሩ ዶኔት ክገብራ ክእል እዩ። ምክንያቱ ካልኣይቲ ከመይ ገይሩ ኢንቨስት ክገብራ ክእል። ኣርባዕቲአን እዚአን። ንምንታይ ኣመሲልኩም? I don't know why እታ ኢንቨስት ረሲዓ ኣብዚኣ ኢንቨስት ክትህልላ ኤንድ ነበረት ኣብዚኣ ክትመፅእ ኣሎ ማለት እዩ። ኦኬ፣ ሴቭ ምዕቃብ ገንዘብ እዩ ኣገዳሲ። ስፐንድ ኻ ናበይ ስፐንድ ይገብራ? እቲ ህፃን ወድኻስ ንምንታይ እዩ ነታ ገንዘብ ዝሃብካዮሲ ንምንታይ እዩ ዝጥቀመላ ዘሎ? ንማንም ካየጥፍኣ። ቁፅሪ ሓደ ኣብ ኢኮኖሚ ናምበር ዋን እዚኣ ኢና ክንመሃራ ዘለና። Spending is number one። ባጀት ኢልና ንመሃራ ክላስ። እቶም ነዊሕ ዝገበርኩም ኣብዚ ማራ ከም ፀቅጥ ትፈልጡ። ገንዘብካ ስራሕ ኣቢልካ ርሂፅካ ዘምፅኻዮ ገንዘብሲ ኣበይ ተውዕሎ እንድሕር ዘይትፈልጥ ኮንካ you are a losers ማለት እዩ። I don't know፣ ሉዘርስ ክጥቀመሉ ነይሩኒ እቲ ቃል ኣብዚ ኣይነበረንን፣ ግን እስኻ ሉዝ ኢኻ ትገብር ዘለኻ። ነቲ ቆልዓ ከዓሲ ኣበይ ከውዕላ ይኽእል፣ ንዓ ኔሴሲቲ ናታ ጠቕሚ ናታ ክፈልጣ ከሎ። ካልእ ዶኔት ምግባር ኣለማምዶም ኣሕዋት። At the end of the time በዓል ወረን ባፈት ክዛረቡ ከለዉ፣ በዓል ቢል ግልተን ክዛረቡ ከለዉ እንታይ እዮም ዝብሉ? ዶኔት ክገብሩ እዮም እቲ ገንዘብ ዝዛረቡ። ከመይ ጌርካ ንፅጉም ክትቦ ትኽእል እቲ ገንዘብ? It doesn't mean ንሕና ብተፈጥሮና ከም ባህልና ርህሩሃት ኢና፣ right? That's why እዚ ኩሉ ጎፋንድሚ ንኸዶ፣ ነውፅኦ፣ ንኸፍሎ፣ ብዙሕ ዝኸይድ ዘሎ ማለት እዩ። Am I ኣብኣይ? ኦኬ፣ ፅቡቅ ኣለኹ። Okay, I just want to make sure. So ብዙሕ ብዙሕ ንኸዶ ኣለና ማለት እዩ። So ከመይ ጌርና ዶኔት ንገብር እውን ንተፀገመ ምሃብ። ዶኔሽን እኮ ንቸሪቲ ምሃብ፣ ንቤተ ክርስቲያን ድዩ ንኮሚኒቲ ድዩ፣ ስቲል ምሃብ ኣላማምዶም እቶም ቆልዑ። ምክንያቱ ብተፈጥሮም ቆልዑ ናይዚ ዓዲ እንታይ እዮም? ንዓይ እዮም ዝብሉኻ። በቃ ናተይ እዮም ዝብሉኻ። ምክንያቱ ብዙሕ ምስ ካስተመር ሰርቪስ ኣነ ርክብ ኣለኒ። ምስ ደቆም እንድሕር መፂኦም ሓንቲ ከረመላ፣ ሓንቲ ብሽኮቲ፣ ሓንቲ ክገለገዝ ካብ ጅብኦም ባዕሎም ክኸፍሉ ኣይደልዩ ማለት እዮም ቆልዑ። So they want to make that payment by themselves ማለት እዩ። ኣለካ እንዲ ገንዘብ ካብ ናትካ ፒጊ ባንክ ዝበሃል ኣሎ፣ ናይቶም ባንኪ ክፈላ ብልዎ ይኸፍሉ፣ የለማምድዎም፣ ይምህርዎም እዮም ዘለዉ። ዶኔት ከዓ፣ ዶኔት ምግባር ከዓ ኣሕዋት ብጣዕሚ ኣብ ሂወትና ኣገዳሲ እዩ። ትሰርሕ ኢኻ እኮ፣ ትነብር ኢኻ እኮ ንስኻ። ንስኻ እንድሕር ኣብ ዘይተኣደነ ገንዘብ እንዳሃለወካ ተፀገመ ሰብ ክህሉ ይብሉን፣ right? ዓቕምኻ ንእሽተይ ፖርሽን ናትካ ዶኔት ምግባር ፅቡቅ እዩ። ክትምህሮም ተለማምዶም ኣለኻ። ፅባሕ ንግሆ at the end of the time ሒዞሞ ኣይኮድን እዮም እቲ ገንዘብ ንቆልዑ እዚኣቶም። ኦኬ፣ ዋላ ናብ ደቆም ከሕልፍዎ ይኽእሉ ናብ ገሎም፣ ግን ገለ ፖርሽን ናይቲ ገንዘብ ዶኔት እንዳገበሩ ንክኸዱ ከዓ ኣዝዩ ኣገዳሲ እዩ። ንሕብረተሰብ፣ ነቲ ኮሚኒቲ፣ ንዕባያት ኣብዚ ኢና ንዛረብ ዘለና ማለት እዩ። ፅጉም እንድሕር መፅኦም ዶኔት ናብ ቤተክርስትያን ናብ ኮሚኒቲ እንዳገበሩ እንድሕር መፅኦም፣ so እንዳተለማመዱ ምስቲ ሕብረተሰብ ኢንተራክሽን እንዳገበሩ ይመፁ ኣለዉ። ምስቲ ሕብረተሰብ ምስቲ ኮሚኒቲ ከዓ እንዳተለማመዱ ይመፁ ኣለዉ። ፋን እስኻ ኢን ፐርሰን ኣርእዮም። ጎፋንድመን ንቤተክርስትያን ትኸፍሉ፣ ንገለ ይኸፍል ኣለኹ። ከይድካ እንታይ እዩ ዝበሃል፣ ስማ ሃበኒ፣ ቤተክርስትያን ከይድካ ትኸፍሎ ገንዘብ እውን ያ ኣርእዮም። ቅርሺ ትኹን ሕርካም ትኹን ዋላ ሓንቲ ፔኒ ዘይትኸውን። ካልኣይቲ according to their age፣ ዕድመኦም ርኢኻ ከከም ዕድመኦም መሰረት ኢንቨስት። That's number one. Their future ኣብዚኣ ጥራሕ። መጻእናቶም ሕጂ ዘለናዮ ፕላትፎርም፣ ሕጂ ዘለናዮ ፕላትፎርም፣ ሕጂ ዘለናዮ ዘበነ ቴክኖሎጂ ኣሕዋት ኣይኮነን ንሶም። If you whatever ኣብዚኣ ዘለና ዋላ እዚኣ ነዛ ቪድዮ ንሰምዓ እንድሕር ኢንቨስት ዘይትገብር ነርካ፣ ኦፖርቹኒቲ እንተለካ ኮይኑ ኢንቨስት ክትገብር ቶታሊ ትጋገ ኣለኻ። ስታክ ማርኬት ረኣዮ እንታይ ይመስል ኣሎ ሕጂ። ኢንቨስት ምግባር ብዙሕ ገንዘብ ዘድልየካ ማለት ኣይኮነን ኣሕዋት። ብፍሪ በዓል ኣካውንት ከፊትካ ኣብዘን ገሊአን ብሮከጅ ኣካውንት ብፍሪ ገንዘብ ሲ እንካ ሰለስተ ሸር ክንበካ ንኽእል ኢና፣ 300 ቅርሺ ክንበካ ንኽእል ኢና፣ 400 ቅርሺ ክንበካ ንኽእል ኢና እዮም ዝብለኻ። ስለዚ ኢንቨስት መሃሮም። እንተ ንስኻ ካስቶዲያል ኮንካ ዲኻ፣ ካስቶዲያል ማለት ንስኻ ጋረንተር ናቶም ኮንካ ዲኻ ኢንቨስት ክትምህሮም። እንተ ብባዕሎም ዕድመኦም 18 እንድሕር ኮይኖም ከዓ ከፊትካ the invest work is the more time እቲ ኮምፓውንድ ኢንተረስት ዝሰርሕ more time ምስ ሃብካዮ፣ እዚ ሰብዚ በብ50 ቅርሺ ወዲ 18 ዓመት እንድሕር ኮይኑ በብ50 ቅርሺ እንድሕር ስቕ ኢሉ ኢንቨስት ተገይርዎ ኣብ ወርሒ በብ50 ቅርሺ ኣብ ወርሒ። ወዲ 65 ዓመት ክኸውን ከሎ he's gonna be ልዕሊ 2 ሚልዮን ክህልዎ ይኽእል እዩ። An average. Let's get it. Investing calculator. ወዲ 18 ዓመት ጀሚርዎ ንበሎ። ምንም ሰብ እዚ ወዲ 18 ዓመት ጀሚርዎ፣ በቃ 100 ቅርሺ ጀሚርዋ ንበላ። ንክንደይ ዓመት ከይዱ? ወዲ 18 እንድሕር ወላ ወዲ 20 እንድሕር ኢልካስ፣ like, you know, ንወዲ 60 ከባቢ፣ okay, like 45፣ ወዲ 50 ከባቢ፣ ን50 ዓመት ከይዱ ንበሎ። Rate of percent ናይ index 11.35። Annually 100 ቅርሺ የእትወላ ነታ ኣካውንት። Beginning of each month፣ ወርሓዊ ኢና ዝብለካ፣ ወርሓዊ 100 ቅርሺ የእትወላ። ሕዝዋታ ወርሓዊ 100 ቅርሺ የእትወላ። 100 ቅርሺ ጀሚሩ ኣሎ። ን50 ዓመት ይኺድ፣ ወላ ሓንቲ ይግበር፣ 100 ቅርሺ ይኺድ። Let me see this calculus, what gonna give us? Index invest ይግበራ። ኣሕዋት፣ ኣነ average ናብ 2 ሚልዮን ዶ ኢለኩም? This is the number. ሰብ እዚ 2.4 ሚልዮን ክሕዝ ይኽእል እዩ። እታ 100 ቅርሺ እኮ እያ። ረኣዮ ክንደየን ካብ ኣካውንት ከይደን እኮ መሲልኩም። 60,000 ጥራሕ እዩ። ኣብዛ 50 ዓመት ሲ 60,000 ጥራሕ እዩ ገይሮም። So እዚ ኣርእዮ ነቲ ቆልዓ። ወዲ 18 እንድሕር ኮይኑ ናይ ባዕሉ brokerage account ክኸፍት ይኽእል እዩ፣ right? ናይ ባዕሉ brokerage account ኮይኑስ 100 ቅርሺ ምዃኑ ስእን ኣይኮነን ነቲ ቆልዓ። መሃሮ። Investing technology ኢና ዘለና ንበሎ። ከምዚ ሕጂ ናይ በዓል ተስላ return ወይ ከዓ ናይ በዓል ኤንቪድያ return ገለመለ ኣይኮንኩን ዝዛረብ ዘለኹ። Simple index return እየ ዝገብር ዘለኹ። S&P index ን50 ዓመት ሲ 11.35 ተመላሲ ገይሩ ኣሎ። ክንደይ ገንዘብ እየን ካብ ጅቡኡ ተን ሰሪሑ ዘእትወን ገንዘብ ዘለካ? 60,000 ጥራሕ እየን እኮ ተን ገንዘብ። ኣሕዋተይ፣ 60,000 ጥራሕ እየን ናይ ጅቡኡ ናብ ወርሓዊ 100 ቅርሺ ዘእትዎም ዘሎ። 60,000 ጥራሕ እየን ን50 ዓመት። እቲ ካልእ compound interest እዩ ሰሪሑ ዘሎ። Teach them how this. Let's, like, focus on it ማለት እዩ። All right. Okay, I guess እታ Right, stop sharing. So number 3፣ ቁፅሪ 3፣ set up saving plan, saving system ማለት እዩ። ከምኡ ዝበልናዮ ተነቃቕሓና እዛ እውን set up saving system. All right. ኩሉ ሳዕ እንታይ ኢና ኢልና? Save ምግባር ኣይትረስዕ ኢና ኢልና። መሃሮ፣ like save መሃሮ፣ እተን ኣርባዕተ ነጥቢ እዚኣ ዘለዋ ኩሉ ሻዕ ክንሕዘን ኣላ። And then spend ምግባር መሃሮ፣ donate ምግባር መሃሮ፣ ድሕሪኡ ኸዓ invest ምግባር መሃሮ ኢና ኢልና። Set up saving ከመይ ጌርካ set up ክትገብሮ ትኽእላ? Piggy banks፣ እዚ ሳንዱቕ ኢልና ንእሽተይ ንፅውዖ ኣብ ዓድና ማርቴሎ ነገርና ቀጥቂጥና ንሰርሖ ነበርና። Mostly እቶም ደቂ ሹቕ ወይ ከዓ ደቂ ማማ ከም ትፈልጦ፣ እቶም ደቂ ገጠር ከምዚ ከማይ እኳ ንፈልጦ ኢና። ከምኡ ዓይነት ማለት ንእሽተይ ሳንዱቕ ትፍብር እሞ ናብኣ ሓራክም መልሲ ካብ እንዳ እሽ ምስ ከዱስ ናብኣ የእትዎ ማለት። Still ኣብ ዓድና እውን ይሰርሕ እኮ እቲ ሲስተም ሓወይ። ስለዚ ነዚ encourage ግበሮ፣ በቃ ብጣዕሚ encourage ግበሮ። ነቲ ዝረኸብካዮ፣ ነቲ allowance ዝሃብካዮ ንስኻ ገለ ሳናቲም ሲ ኣብኡ ከም ዘእትዎ። Then ዕድመኦም እንድሕር ዝፈቐደሎም ኮይኑ እውን ባንክ ኣካውንት ክፈተሎም። So open saving account። እቲ saving account ክፈተሎም ነቶም kids and then explain what you gonna explain about. What is explain? Look this. Explain interest. ወለድ መሃሮም። High yield saving ገይሮም እታን ገንዘቦም ኣብኦም ሲ ክሳብ 3% ክሳብ 2% ክረኽቡ ይኽእሉ እዮም። ወለድ ብዛዕባ interest መሃሮም። ክልተ ዓይነት interest ኣሎ። Simple interest ኣሎ፣ compound interest ኣሎ። I know ካልእ እውን interest ኣሎ። እቲ more ንዕኦም ገንዘቦም ከምፀሎም ዝኽእል ኣብ በዓል ባንክ ከመይ ገይሩ simple interest እዩ ክንብሎ ንኽእል ኢና። ኣብ ካልእ ኣብ በዓል stock በል ኣብ ካልእ investing እሲ compound interest እዩ። So ግለፀሎም፣ መሃሮም please። እዚ ንምሃሮም። እዚ ኢና ክንምህሮም ዘለና ናይ መፃኢ ናይቶም ቆልዑ ክሳብ ዘድልዩና ማለት እዩ። Then ባጀት ኣሕዋት፣ ባጀት ንምሃር። ባጀት ቁፅሪ ሓደ ክንምህር ኣለና። ባጀት ማለት ከዓ እተን ላይክ ንበለን እተን ኣለዋንስ ኢልና ንወሃበን ማለት እዩ። እተን ገንዘብ ኣነ ሓራክም ዝኣከብናይ ማለት እዩ። እዚአን እቶትካ 5 ቅርሺ ሂብካዮ ንበሎ ኣብ ወርሒ ይርከባ። እቲ 5 ቅርሺ ዝሃብካዮስ ኣበይ ኣብዚኣ ኸ እንታይ እያ እዚኣ? ኣታዊ ክንብላ ኢና። እዚኣ ወፃኢ እያ እዚኣ። ሲምፕል። ነዚኣ ኸ እታ ባጀት ትምህሮም ዘላ። እዛ 5 ቅርሺ ዝሃብካዮሲ ኣብ ምንታይ የውፅእ ኣሎ? ኣብ ባጀቲንግ ክምህራ ከለኹ ክላስ ኣነ እንታይ እየ ዝምህራ ነዚኣ መሲልኩም? ናይዚኣ 5 ቅርሺ 70 ፐርሰንት ስፐንድ ተጠቀመላ። And then 10 ፐርሰንት ሴቭ ግበራ፣ 20 ፐርሰንት ከዓ ኢንቨስት ግበራ እያ ናተይ። ነዚ 5 ቅርሺ ኣኪብዋ ዘሎ 70 ካብ ሚእቲ ናታ ማለት እዩ። 70 ካብ ሚእቲ ናታ ኢንቨስት ግበራ። Let's say 4 ቅርሺ ንበላ፣ ኣርባዕተ እታ ነስ ኦኬ፣ 3 ቅርሺ ይጠቀመላ። ኦኬ፣ 3 ቅርሺ ይጠቀመላ፣ 2 ቅርሺ ክተርፋ እያ። እታ 50 ሳንቲም፣ 0.50 ሳንቲም ከዓ ሴቭ ይግበራ ኣብ ናይ ሴቪንግ ኣካውንት። እታ ቅርሽን 50ን ከዓ ኣብ ኢንቨስት ይግበራ ኢና ንብል ዘለና። እታ ትምህርቲ ብዛዕባ ባጀትን እታ 70 20 10 ትብል፣ እቶም ተምሃርኩማ፣ እቶም ኣብቲ ብዛዕባ ባጀትን ዘፅናዕኩማ ንሳ እዚኣ እያ። ስለዚ ነዚኣ ገንዘብ እዚኣስ መቒልካ ርእዮ ንስኻ። እዚ 5 ቅርሺ ተዋሂብካ ዘለኻ ሰለስተ ካብኣን ስፐንድ ግበረን፣ ካረሜላ ዲ ክገዝአን፣ እንታይ ከም ዝገዝአን እውን ኣብ ድሒረ ክመፅእ እየ ድሓን። እታ 0.50 ከዓ ኣብታ ፔጊ ባንክ ከዓ ኣብኣ ኮፍ ትበል፣ ሴቭ ትኾን። ኢትራ ቅርሽን 50ን ከዓ ወይ ከዓ 20 ፐርሰንት፣ እቲ ናምበር ባዕልኩም እቲ ፐርሰንተጅ ማልቲፕላይ ግበርዎ ኣሕዋት፣ ከዓ ኢንቨስት ግበራ። ሶ ኢንቨስት እንተበፂሑ ፅቡቅ፣ እንተዘይበፂሑ ከዓ እንታይ ክገብር ሰብ እዚ? ኢራ ኮስተዲያል ኮንካ ናቱ ንስኻ ብስሙ ኣውፂኻ፣ ኣብቲ ዝሓለፈ ቪድዮ ዘርኣኹም ብዛዕባ ናይ ብስምካ ገርካ ኣውፂኻ ንስኻ ኢንቨስት ትገብራ። እታ ቅርሽን 50ን ኢንቨስት ተገይርዋ ወዲ 5 ዓመት ምስ ኮነ፣ my friend, that is a big change ንዕኡ። ናብ ሚሊዮንስ፣ ናብ 3 ሚሊዮን ኣከባቢ እዩ ክበፅሕ ሰብ እዚ። ግን ወዲ 18 ዓመት ምስ ኮነ እቲ ኩሉ ብስሙ ወይ ከዓ ከስተዲያል ንስኻ ከም ዋሕስ ኮንካ ትኸፍተሉ ኩሉ ብስሙ እዩ። ብስሙ ኣብዚ ግዜ እዚ ዋላ ብንእሽተኡ ብሶሻል ሴኩሪቲ ብኩሉን ኮንካ ንስኻ ከም ወላዲ ኮንካ ትኸፍተሉ ኣካውንት ገሊኡ እቶ ዘድልዮ ኣሎ፣ ገሊኡ እቶ ዘየድልዮ ኣሎ። ኣዲ 18 ምስ ኮነ ግን he's gonna handle it። ንዑ እያ። ምናልባት ሽዑ ምስ ጎበዘ ካልእ ምስ ኮነ እቶም ኣተዓባብያ ናይ ቆልዑ ዝምህሩ ምምሃር ኣብኡ ምናልባት ካየፍሽለካ ወይ እውን ከይሓምቀካ እቲ ቆልዓ ክጥንቀቕ ኣለካ። ነሲ መዓት ገንዘብ ኣኪብካሉ ክሳብ ሽዑ ሲ ዳርጋ ናብ ሚልዮን ገፁ ክኸውን እዩ ወዲ 18 ክኸውን ከሎ ካብ ሕጂ እንድሕር ጀሚርካሉ። ምክንያቱ እቲ ናብ ሚልዮን ገፁ ዝኸውን እኮ እቲ ኮምፓውንድ ኢንተረስት እዩ my friend። እቲ ንስኻ እኮ ኣቃሪሽ ኢኻ ትኸፍል ዘለኻ። ሽዑ ምናልባት ንሱ ሲ ካየባላሽዎ ነቲ ቆልዓ ክትጥንቀቐሉ ኣለካ። ያ እሱ ኣብኡ ሜላታት ክትጥቀም ትኽእላ። ኣብቲ ብዛዕባ እታ ናይ ኪድስ ትብል እንትሕር ደሊዋ ኮንኩም ብታሕቲ ስደዱለይ፣ እታ ቪድዮ ኣብኡ ኣላ ክሰደልኩም ይኽእል እየ። ሕጂ እውን ከርእየኩም እየ። ስለዚ እዚኣ ብዛዕባ ባጀትን፣ so priority, needs and wants ኣሕዋት ትረእይዎ፣ needs and wants እዘን ክልቲአን። What is needs? እቲ ዝሃብካዮ ገንዘብ እታ 3 ቅርሺ እየ ዝብል ዘለኹዋ፣ እታ 3 ቅርሺ ዝሃብናዮ ገንዘብ ሲ፣ ምክንያቱ ሓሙሽተ ኣታዊ ኢልና ኢና። እታ ኣለዋ ንስኻ ዝሃብካዮ ኢኻ ማለት እታ 5 ቅርሺ ቶዮስ ዲ ክገዝኣ ዋላ ስናክ ዲ ክገዝኣ ኢና ኢልና፣ እተን ዝገዝአን ኣብዚኣ ኣለዎ። So needs and wants, look, this needs and wants። እታ 3 ቅርሺ ሲ ኒድስ ኣብ ምንታይ፣ እቶም ኣገደስቲ ዝብሎም ነገራት ብዘይብኦም ሲ ንሶም እንተዘየልዮም ሲ ክነብር ኣይክእልን። ኒድስ ኩሉ ሻዕ እንታይ እዩ ኢና ንጥቀመሉ መስልካ? ትራንስፖርት፣ ኢንሹራንስ፣ መግቢ፣ ግሮሰሪ፣ ሃውሲን፣ ናይ ገዛ ወፃኢታት፣ እዚኦም እዮም እቶም ኒድስ ዝበሃሉ። ብዘይብኦም ክንነብር ኣይንኽእልን ኢና። ዋንትስ ንብሎም ከዓ ከም ኢንተርታይንመንት፣ ክዳን ወዲ ክዳን ምግዛእ፣ ኮታስ እቲ ንዘናግዓሉ እንዳ ሻሂ ንኸደሉ እዩ ማለት። እታ 3 ቅርሺ ሲ መሃሮ ኣበይ ናይ ፕራዮሪቲ እንተውዒላ እታ ገንዘብ ኣገዳሲና። ድሕሪ መፅሓፍ ተድልዮ ኮይና ንኣብነት ክመሃር እዩ፣ ከም ኒድስ ክንጠቕሳ ንኽእል ኢና እታ መፅሓፍ። ኦኬ፣ መፅሓፍ እያ ካብተን 3 ቅርሺ። ወንትስ ከዓ maybe ስናክ፣ ስናክ ከዓ መግቢ እያ፣ ካብተን ኒድስ እያ ክትኮን ትኽእል። ቶይስ፣ መፃወቲ ቆልዑ ከዓ maybe እዚኣ ኒድስ እያ። ትሚ ዕድምኡ ወሳሲንካ ኣብ ዋንትስ ክትገብራ ትኽእላ። ስለዚ እዚአን ከዓ ፅቡቅ ጌርካ ፈላልየሉ፣ needs and wants። ብዛዕባ ባጀትን needs and wants ግን ኣብ ዝሓለፈ እውን ገሊፅና ኢና። ሕጂ እውን ባጀት ንብሎ ዘለና ንምህሮ ቃል እዩ ማለት most important። ካልእ ኢንቮልቭ ግበሮም ምስ ናትካ ኣብቲ ናይቲ ፋሚሊ ፋይናንስ፣ ኣብ ናይ ወለድኻ፣ ሶሪ፣ ኣብ ናይ ምስ ሰበይተይ ዘለና ኣብነት ኣነ ደቀይስ ኣብኡ ኢንቮልቭ ክኾኑ ኣለዎም። መጀመርያ ኣነ ናበይ ይኸይድ ኣለኒ ክፈልጡ ክኽእሉ ኣለዎም። ናብ ስራሕ ክኸይድ፣ ኣነ ናብ ስራሕ ከይደ ገንዘብ እየ ከምፅእ። ገንዘብ ኣምፅኤ ዝኽፈል ዘሎ፣ ንሶም ዝበልዕዎ ዘለዉ፣ ንሶም ዝኽደንዎ ዘለዉ፣ ንሕና ንበልዖ ዘለና፣ ነዚ ገዛ ኮታስ ንነብሮ ዘለና ሃዋህው፣ ነቲ ኩሉ እቲ ገንዘብ ሰሪሐ፣ ኣነን ሰበይተይን ሰሪሕና ንዕኡ ንሽፍን ምዃንና ክፈልጡ ኣለዎም። መጀመርያ ክረዲት ካርድ ዝበሃል ኣሎ፣ ንኸፍል ምዃንና። ዕዳ ናይ ገዛ ኸ ኣሎ፣ ንኸፍል ምዃንና። ገዛ ክራይ ኣሎ ዝበሃል፣ ንኸፍል ምዃንና። ናይ መኪና ኣሎ፣ ንኸፍል ምዃንና። ናይ ትራንስፖርት ድዩ ናይ ገለ ንኸፍል ምዃንና። ጥቕሚ ንገሮ፣ ቫልዩ እዮም ክብዎ ነቲ ስራሕካ። ሽዑ "Where do you go, Dad?" እንድሕር ኢሎምኻ፣ "I have to go to work." "Where?" እንታይ ክገብር ናብ ስራሕ ዝኸይድ? You have to make money፣ ገንዘብ ንክትገብር። ገንዘብ ጌርካ ኸ ነቲ መነባብሮ፣ ነቲ ገዛ ተኣልዮ ከም ዘለካ ክፈልጡ ክኽእሉ ኣለዎም ማለት እዩ። ሽዑ ኣብ ናትካ ኢንቮልቭ ኣብ ስድራኻ፣ እዚ ብጣዕሚ ብጣዕሚ ክንጥቀቀሉ ዘለና ነገር እዩ። ናይ ግድን እዩ ንሕና ዲስካስ ምስኦም ምግባር። ብሕልፊ እንዳዓበዩ እንድሕር ኮይኖም ባጀትን ከሞያ ዝበልና እታ ባጀትን እታ 70 10 20 ዝበልናዮ ኣሕዋት፣ እንድሕር ባክ ትኾኑ ኮንኩም ነቲ ዝሓለፈ ቪድዮታት ብምሉእ ረኣይዎኹም ኣሕዋት፣ ቪድዮታትና ናይ ሓበሻ ኤዱኬሽን። ወፃኢታት ናይቲ ገዛ ኤክስፐንሲቭ። ልክዕ ንስኻ ከም ስድራ ቤት 5000 እንድሕር ዶላር ኣታዊ ኣለካ ኮይኑ ወፃኢ ኣለካ። ኣበይ ተእትዎ ኣበይ ተውፅኦ ኩሉ ፈሊኻ እንደይ ራእየ ቪዥዋል ኢኻ ተርእዮም ዘለኻ። ንስኻ ኣበይ ከ ክንደይ ይኸውን ከ ኢንቨስት ትገብር ኣለኻ? እንታይ ኢና ኢልና ኣብዚኣ? እንታይ ኢና ኢልና? ኢንቨስት ኣይትረስዕዋ፣ ስፐንድ፣ ሴቭ። እታ ዶኔት ከዓ ክትህሉ ኣለዋ ኣብዚኣ፣ ዶኔት። That's it። ዶኔት ዝገብረን ኣነ ክንዲ እዚ ቤተክርስትያን ዶኔት ገብረ doesn't matter። ሰንበት ሰንበት እንድሕር ሰበይትኻ ዋላ ክትሳለም ከይድካ ዓቕምኻ ዋላ ቅርሺ እንድሕር ኮይና that's a big donate, thank you to God። ዓብይን ብዙሕን ሂብካ የብለካን እዩ ኣምላኽ። By the way, thank you, that's what we love at our God ማለት እዩ። So ዶኔት ዋላ ቅርሺ ትኸይድ ትምህሮም ኣለኻ። እዚአን ከዓ ሴቭ ንገብረና ኣላ። ሴቭ ንገብረና in case of emergency ሴቭ ኢና ንገብረን ዘለና። ደቀይ ካብ 6 ወርሒ ክሳብ 12 ወፃኢታት ናይ ኩሉ ዘለና ንሕና እንድሕር let's say 4000 ዶላር ወፃኢ ኣለና ኮይኑ ንበሎ፣ ነዚ ንምሽፋን እዩ። ካብ 6 ወርሒ ክሳብ 12 ወፃኢታትና ሴቭ ንገብር ኣለና። ኤመርጀንሲ ሴቪንግ ከዓ በሃል ትብሎ። ምክንያቱ ኣነ ኣቦኻ ወይ ከዓ ኣድኻ እንድሕር ካብ ስራሕ ብገለ ኣጋጣሚ ጠጠው ተይልና ነቲ ዘለና ነዚ ገዛና ኪፕ ንምግባር፣ ነቲ ዘለና ወፃኢታትና ንምሽፋን just save, emergency saving ትነግሮም ኣለኻ፣ ትገልፀሎም ኣለኻ። ምክንያቱ ምስቲ ቃለት ኣብኡስ ኢንቮልቭ ጌርካዮም ኣለኻ። It doesn't mean ኣታዊኻ እንተነጊርካዮም፣ ምክንያቱ እታ ስፕሬድሺት ትሰርሓ፣ እታ ኤክስኤል ትሰርሓ ከተርእዮም ክትክእል ኣለካ። ንሳ ኣዝያ ንዓኻ ኣገዳሲት እያ። Let me ኣብኡ ከለኹ I hope that you can see this, like grocery, housing, basic utility, transport, insurance፣ እቶም ኒድስ ኢልና ንፅውዖም ኣሕዋት። እቶም ሶሪ፣ የስ፣ እቶም ዋንትስ ንብሎም ግን ከምዚ ምሳለካ dinner out, gift, travel፣ ካልእ ካልእ ኢንተርታይንመንት እዮም። ኣብኡ ከለኹም ክጠቕሰን ማለት እዩ። ካልእ እዚኣ እታ ስርዓተ ገንዘብ 70 ፐርሰንት ወፃኢታት፣ 20 ፐርሰንት ወፍሪ፣ 10 ፐርሰንት ንህፁፅ ኩነታት ኢመርጀንሲ ማለት እዩ። እዚ ፓወርፖይንታት ኣለኒ። ናበይ ከምፃልኩም ደልየ መሲልኩም? I will just bring this All right, I have this chart. This is budget in Excel. እዛ ስድራ እዚኣ ጠቕላላ ኣታዊታታ 6000 እዩ። ደሞዝ ናይ ኣብርሃም፣ ደሞዝ ናይ ሳራን ማለት እዩ። ካብዚአን ጠቕላላ እዚአን ተደሚርና 6000 እዩ። ካብዚ ላይክ ንምምሃር ክሳብ ዝኾነ ካብ ስታክ ከባቢ 90 ዲቪደንስ ኣለዎ። ካብ ማርኬቲንግ ገለመለ ኣብ ማርኬት ምሻጥ ከባቢ 50፣ ሓንቲ ሪል ኤስቴት ተልያቶም ሓንቲ ካልኣይቲ ገዛ ከባቢ 200፣ ሲዲ ዝኾነ ሴቭ እንተልካ ከባቢ 20 ቅርሺ። ጠቕላላ ኣታዊ ናይዛ ገዛ 6300 ኢልና ከም ንምህረሉ ኣገባብ እየ ዝዛረብ ዘለኹ። So እዚ ካሽ ኣውት ወፃኢ ንገብሮ እዩ ንህለኩም። ኩሉ እዚ ነቲ 70 ፐርሰንት ኣብዚ ንህለኩም። ጠቕላላ ወፃኢ ናይታ ገዛ እዚኣ 4060፣ 64 ፐርሰንት ኣውፂኦም ዞም ስድራ እዚኣቶም ንበሎም። እቲ ካልእ ዝተረፈ saving and investing 2300 ማለት እዩ። So እዛ ኤክስኤል እዚኣ ምስ ደቅኻ ኮፍ ኣቢልካ ክትመሃራ ክንደይ ሰናይ ይመስለኩም? So እዚኣሲ ከተብፅሓሎም ክትክእል ኣለካ እታ መልእኽቲ። እዚኣስ ከተርእዮም ክትክእል ኣለካ። እዚኣ እታ ናትካ ባጀት እያ። ምክንያቱ ሜንታሊ ተዕብዮም ኣለኻ ንስኻ። ስለምንታይ ወዲ ሓረስታይ ሓረስታይ ዝኸውን? ስለምንታይ ወዲ ሸቃጣይ ሸቃጢ ዝኸውን? እቲ ኣሰር ናይ ኣቦኡ እንዳረኣየ ስለ ዝዓቢ። ደቂ መምሃራን ከዓ ኩሎም ብትምህርቲ ንፉዓት ይኾኑ። ላይክ ኣሎ፣ ኖርማል እዩ። I hope ኣይሕሱን ማለት እዩ። ምክንያቱ ቪዥዋሊ ንስኻ ወላዲ ትገብሮ ዘለኻ እንዳረኣዩ ስለ ዝዓብዩ ዘለዉ፣ ንስኻ ከዓ ልክዕ እዚ ኢና ንብል ዘለና። እቲ ንስኻ ትገብሮ ዘለኻ ከምታ ናብ ባጀቲንግ ከድናያ ፀናሕና፣ ከምዚ እንዳረኣኻ እንተዕቢኻዮም ናትካ እዮም ክወስዱ። መራሒ ግን ንስኻ ኢኻ my friend። ንስኻ ኣብ ቅድሚኦም መፂኻ ሽጋራ ትስሕብ፣ ቢራ ትሰቲ፣ ገለመለ ድሕር ኮንካ፣ ኣይትስተ ትብሎ እንድሕር ኮንካ፣ no my friend, that's not right, right? That's not right. በቃ እስካ ቢሄቭ ናትካ፣ ቴሌፎን ክትድውል ድዩ፣ ምስ ሰባት ድዩ ክትበኣስ ክትቋየቕ እንድሕር ዝርእየካ ዘሎ፣ ከመይ ጌርካ እንታይ ዓይነት ጠባይ ኢኻ ክትምህሮም ማለት እዩ? እሱ እዩ እቲ ቀንዲ። So I know ባህርና ክህልወና ክእል እዩ። So ናቱ ሲ ሊደር ኢኻ ንስኻ። እንድሕር ቆልዑ ወሊድካ እኮ፣ if you born ሓዳር እንድሕር ጌርካ እኮ you living for them, right? ንደቅኻ ኢኻ ትነብር እኮ፣ ንኻልእ እኮ ኣይትነብርና። ንበይንኻ ንክትነብር እሞ ሓዳር ኣይትግበር። እንታይ እትዩካ? መጻኢ ናብ ሕብረት፣ ናብዚ ኮሚኒቲ፣ ናብዚ ዓለም እዚ ደቅኻ ኣምፂኻዮም ኣለኻ። መጻኢ ካብኡ ሪስፖንሲብሊቲ ናትካ እዩ፣ ሓላፍነት ናትካ እዩ፣ ሞር ናትካ እዮም ንሳቶም። ሜይቢ ቢዚ ክትከውን ትኽእል ኢኻ፣ ብስራሕ ክትከውን ትኽእል ኢኻ። ፓርት ናትካ፣ ክፋል ናትካ ግን በዓልቲ ቤትካ ድያ ንዕኡ ቴኬር ክትገብሮ ትኽእል፣ ንስኻ ናይ ስራሕ ቴኬር ክትገብር ትኽእል። እዚ ክትካፈሎ ክትክእል ኣለካ። ዳዝንት ሚን ኩልኻ ብዛዕባ ቆልዑ ጥራሕ ክትሓስብ ማለት ኣይኮነን። ተኻፈሎ፣ ገለ ፓርት ታይም ከዓ ንዕኦም ከዓ ከም ኣቦ ሕሕ ክትብሎም ከዓ ፅቡቅ እዩ። So ኤኒቲንግ ንስኻ ትገብሮ፣ ኤኒቲንግ ንስኻ ተውፅኦ፣ ብዛዕባ ገንዘብ ኢና ንዘረብ። ኤኒ ቢል ትኸፍሎ፣ ገዛ ሞርጌጅካ ትኸፍሎ፣ ዋላ 3000 ክኸፍል እንድሕር ኮንካ፣ show them the bill እዩ ዝብለካ። Show them the bill you paid። ብጣዕሚ ኣገዳሲ እዩ ንዖም። ከምዚ ምሽ ኣለካ፣ ደስ በለ ዳ እንታይ እዩ ዘሎ፣ ከመይ ጌርና ኢና፣ ቆልዑ እንዲዮም ኣይፈልጡ። ኖ፣ ካባኻ ንላዕሊ ይፈልጡ እዮም እቶም ቆልዑ። ብጣዕሚ ካባኻ ንላዕሊ እዮም ይፈልጡ። They are so smart። ምስቲ ዝዓብይዎ ዘሎ፣ ዝመሃርዎ ዘሎ ሕጂ ካባኻ ንላዕሊ እዩ ስማርት። ኣብቲ ቤት ትምህርቲ ኮንሰፕት ኣለዎም፣ ዝገፈሐ ኮንሰፕት ኣለዎም። ስለዚ show them the bill you paid። እቲ ዝኸፈልካዮ ቢልስ ክፈሎም። እንደገና ኤክስፕሌን ግበረሉ። ኣገዳሲ how on time ምኽፋል፣ on time ምኽፋል ነቲ ቢልካ how important ምዃኑ። ሌት ፔይመንት የብልካን፣ ክረዲት ስኮርካ ኣይባላሽን፣ ኦቨርድራፍት ኣይትኸፍልን። ኮታስ መዓት ዝኾነ ምስኡ ሌት ኣለካ። Explain them. Why do I have to pay on time? እዚ ቢል እዚኣ ስለምንታይ ዕለት 3 እንድሕር ትኽፈል ኮይና እታ ሞርጌጅካ እንተኾነ ኣውቶማቲክ ግበርዎ ኣሕዋት፣ ክፈላ። እንተ ደንጉየ መቕፃዕቲ 50 ቅርሺ ኣርእዮም። ኣብቲ ናትካ ናይ ሞርጌጅ ዝመፃካ ታእሽሙ ኣብኡ ኣለካ ይነግረካ እዩ። ዕለት 15 እንተ ደንጊኻስ 50 ቅርሺ፣ 60 ቅርሺ፣ 70፣ ዲፐንድ እቲ ናትካ ቢል ትኸፍሎ ማለት እዩ። ክንድዚ ክትቅፃዕ ኢኻ ብለካ። Show them the number, how እታ ገንዘብ ሳ ቫልዩ ምዃና ኣርእዮም፣ ጠቓሚት ምዃና ካባኻ እንድሕር ከይዳ። ስለዚ introduce to concept of earning ኣሕዋት፣ ናብ ገንዘብ ናይ ምግባር፣ ገንዘብ ከዓ ናብ ገንዘብ ሲ ክሰሪሖም ከእትዉ ከም ዝኽእሉ ገንዘብ ከዓ ኢንትሮዲስ ግበሮም፣ ኣተኣታትዎም። ምክንያቱስ ገንዘብ ከመይ ገይሩ ክመፅእ? ከይድካ ሰሪሕካ፣ ብሕልፊ እንድሕር ኣለው ዝገብሩካ ኮይኖም፣ ትሰርሓሉ ካምፓኒ ፍቀደካ እንድሕር ኮይኑ፣ እንታይ ከም ትሰርሕ ሒዝካዮም ትኸይድካ ከዓ ተመራፂ እዩ። ሒዝካዮም ትኸይድ ክርእይዎ ክእሉ እዮም። እቲ ኔበርሁድ፣ ሶሪ፣ እቲ ካምፓኒ፣ ስፔሻሊ ዕብይ ዝበለ ካምፓኒ እንድሕር ኮይኑ፣ ብዙሕ ነገራት እንድሕር ኮይኑ ክርእይዎ ክእሉ እዮም። Do you know who created this company ትብሎም። ግዜ ረኺብካ ምስቲ ማናጀር ተዛሪብካ፣ this is the owner, this person is the owner፣ እዚ ከምዚ ገይሩ ናምዚ ገይሩ። ሕጂ you kid them፣ ኣብ ርእሶም እዩ ንሶም ፅባሕ ንግሆ። ምክንያቱ ንስኻ ፅባሕ ንግሆ እታ ንስኻ ትሰርሓላ ዘለኻ ካምፓኒ እዚ ነቲ ቆልዓኻ እንድሕር ምሂርካዮስ ንሱ ዋናኣ ከም ዝኸውን ጥራሕ እዩ ክሓስብ። You know why I'm working ኣብዚ ትብሎም። ኣነ ከምዚ ኢለ ስለ ዝነበርኩ ዕድል ናትካ ኣይረኸብኩን፣ ከምዚ ከምዚ፣ ኮታስ there is a million of ቃላት ንዕኡ ክትዛረቦ። ኣነ ከምዚ ከማኻ ዕድል ናይ ትምህርቲ ኣይረክብን ነይረ፣ ስለዚ ኣነ ብዓድና ከምዚ ኮይነ፣ ከምዚ ኮይነ፣ ከምዚ ኮይነ፣ ከምዚ ኮይነ ማለት እቶም ዕድል ናይ ትምህርቲ ዘይንረክብ ሕብረተሰብ እየ ዝብል ዘለኹ። እቶም ኣብ ፅቡቅ ቦታ ዝነበርኩም፣ ዕድላት ኩሉ ዝነበረኩም ተዘይተጠቀምኩሉ ግን ካልእ በይኒ ማለት እዩ። ከምዚ ከማይ ደቂ ሓረስታይ ተኾንኩም ኣብ ማሕረስ እየ ዝውዕል ነይረ ምስ ኣቦይ፣ ከምዚ ፃሂ ጉልጉል የብል። ሕጂ ሲ ንኸይድ ሶኒ፣ ላይክ ሶኒ ንግሆ ናይ ምሸት፣ ላይክ ሶኒ ድሕሪ ናይ ምሸት እንድሕር ኮይኑ ክላስና፣ ሶኒ ንግሆ ተሲእና ኢና ናይ 4 ሰዓት 5 ሰዓት ንኸይድ ነርና። ዓርቢ ከዓ እንድሕር ናይ ምሸት ተፈዲስና ከዓ ናይ ምሸት ኣንቆልቂልና ከዓ ንዓድና ንመፅእ ነርና። ምክንያቱ ቀዳምን ሰንበትን ክትሕግዝ ንስድራኻ ማለት እዩ። እዚ ዓይነት እዚ እዩ እቲ ኣተዓባብያና ናይ ገሊእና ሕብረተሰብ ማለት እዩ። ገሊእኩም ከዓ ዕድል ዘለኩም ከዓ ኣብ ፅቡቅ ነርኩም ማለት እዩ። So explain this። እሱ ስለ ዝሓለፍኩ ሕጂ ከዓ ናብዚ ከምዚ ስለ ዝመፃና ከምዚ ስለ ዝኾነ እዚ ክውንኖ ኣነ ኣይከኣልኩን፣ ግን ክትውንኖ ንስኻ ትኽእል ኢኻ። Just explain them, introduce ግበሮም። ናበይ ኢኻ? ናብታ ኤርኒንግ እየ ዝገብር ዘለኹ፣ ናብታ ገንዘብ ምእታው፣ ከመይ ጌርካ ሲ ገንዘብ ሜክ ከም ትገብር ክትምህሮም ኣለካ። በየን ከዓ ጀምር ዝብለካ? ኣሳይን ሃቦም። ለሰይ እንታይ ይብለካ? ሳዕሪ ህልወኩም ኩልኩም፣ ራይት? ድሕሪት ኣለኩም፣ ብቅድሚት ኣለኩም ሳዕሪ ናይ ዝቁረፅ ናይ ያርድ ኣለኩም። ጊቭ ደም ዳት። እታ ማሽን እንድሕር እታ ናይ መቁረፂ ሳዕሪ እንድሕር ክቆርፅዋ ዝኽእሉ ኮይኖም፣ ትርንዕ ዝበሉ እንድሕር ኮይኖም ይቁረፅዋ ሳ። ቆሪፆም just give them some allowance, some ገንዘብ ሃቦም። እታ 5 ቅርሺ ንበላ ድሓን፣ እታ 5 ዶላርስ። ሽዑ እታ 5 ዶላር ምስ መፀት ገሊአን ኣብታ ፒጊ ባንክ፣ ገሊአን ናብ ኢንቨስት፣ ገሊአን ከዓ ናብ ስፐንዲንግ። እታ ናቶም ከይዶም ሲ ናብ ድኳን ከይድካ ምስኦም ሲ ካብተን ዝረኸብካ 5 ቅርሺ ምቕልቅል ኣቢልካ እዚኣ እታ ሌካ ሌካ ክትበልዓኻ፣ እዚኣ እታ ቶይስ ክትገዝኣኻ፣ እዚኣ ከምዚኣ ኢልካ እታ ኣገዳሲ ንዓኻ እያ። ሳዳ ከደልዎ ኣገዳሲ። እዚአን ከዓ ናብ ኢንቨስት ዝኾነ፣ እዚአን ከዓ ናብ ሴቪንግ ዝኾነ፣ እዚአን ከዓ ነድኻ ሃባ። ቤተክርስትያን ምስ ከድካ፣ ኣብታ ቤተክርስትያን ሰንበት ምስ ከድካ እታ ሕርቃም ድያ እታ ቀጥቃጥ ድያ ኣብኣ ኣእትዋ። Teach them like that። ስለዚ ሜክ ገይርዋ እዩ፣ እታ ገንዘብ ሲ ሰሪሕዋ እዩ። But that's your money, you make it ኢኻ ዝብሎ ዘሎ። ነታ ሳዕሪ ስለ ዝቆረፀልካ 5 ቅርሺ ሂብካዮ ኣለኻ። ስኖው መፂኡ ነታ ስኖው ስለ እንተፀረጊልካ ከዓ 5 ቅርሺ ሂብካዮ ኣለኻ ማለት እዩ። ገዛ መፂኡ ኩሉ እንተፀራሪልካ ከምኡ ሂብካዮ ኣለኻ። ብሕልፊ ንእሽተይ ስሞል ቢዝነስ ትውንን እንድሕር ኮንካ ከዓ ትራሽ ጓሓፍ ኣሎ መዓት ነገር። እንድሕር ሰሪሕልካ ኣፀራሪ እቲ ናይ ፓርኪንግ ሎት፣ ናይ ፓርኪንግ ሎት ኩሉ ኣሎ፣ መዓት ጠራሙዝ መዓት ነገራት ዝደርበዮ ኣቑሑታት ኣሎ። ንዑ መፂኡ ኮስቲሩ ኣፅርዩ እንድሕር ገይሩ ከዓ ሂብካዮ ኣለኻ 10 ቅርሺ 20 ቅርሺ። You just put him how to make money, let him work ማለት እዩ። So introduce ትገብሮ ኣለኻ። ሽዑ ኢንከሬጅ፣ ስሞል ቢዝነስ ንክውንን እውን ኢንከሬጅ ግበሮ። ኣይድያታት ሃቦ ኢንተርፕረነር ንምዃን። በቃ ኣይድያ ማለት ሲ how to give him idea። ኔክስት ቪድዮ ክትመፅያ ብዕድመኡ እንታይ ዓይነት ኣይድያ ትህቦም ኣላ ኣብ ታሕቲ ኣላ፣ ኦልሬዲ ሬዲ ክገብራ እየ፣ ድሕና ብጣዕሚ ክመፅእ እየ። ዝኾነ ሓሳባት ሃቦ፣ እንታይ ክጅምር ይኽእል፣ እንታይ ክኸውን ይኽእል፣ እንታይ ከብል ይኽእል። ሓበሻ ኤዱኬሽን ሞስትሊ ኩሉ ሻዕ እንታይ ኢና ቢዝነስ ንኽንውንኑ፣ ኢንቨስት ንክትገብሩ፣ ፋይናንሻልኩም ንክትዕወት ስለ ንምህር ኢንከሬጅ ስሞል ቢዝነስ ንምውናን። ኣይድያስ ሃቦ በቲ ዕድምኡ እንታይ ክገብር ይኽእል። ኦንላይን ንፍዕ ሸያጢ ካብ ትምህርቲ ግን ዕንቅፍ ካይብል ሓብሮ፣ ተጠንቀቕ። እታ ትምህርቲ ግን ኢምፖርታንት እያ። ኣብ ዓድና እንታይ እናበለ የዕብዩና ወለድና መሲልኩም? ኖ፣ ዝወደይ ትምህርቲ ጥራይ ክኸይድ ኣሎ ብለካ በዓል ኣቦይ። ሕጂ ኪድ ዝወደይ ኪድ ተምሃር ኣብ ከተማ፣ ኣነ ኩሉ ክኽእሎ እየ፣ እቶም ንኣሽቱ ኣሕዋትካ ከ ኣለዉ፣ ተምሃር ጥራሕ ብልካ። ኖ፣ ረኣዩ፣ ካብ ሶኒ ክሳብ ዓርቢ ኤሌመንታሪ በል ሃይ ስኩል በል ጁኒየር በል እንዳተምሃርና ሲ ረኣዩ፣ ወላ ሓንቲ ስራሕ ካይሰራሕና ብዘይካ ትምህርቲ ወላ ሓንቲ ኣይገበርናን ስጋብ ደቂ 20 ዓመት ንኸውን፣ 20 ገለን ዓመት። This is bullshit. We lost a lot, a lot, a lot our times. ሰሱ ይኮነን እቲ ሓቂ። ንሕና ራዮ ክትመሃር ኢኻ፣ ገለ ፖርሽን ክትሰርሕ ኢኻ። ኣብቲ ሽዑ ሲ ሚነዋለ ክትሰርሕ ምኽኣልና፣ ጉልበት ነይሩና፣ ንእስነት ኣሎ። ኮታስ ኣብ እንዳ ድካውንቲ ገለ እንተልዩ እውን ኣብ ገለ ሸቐጥ መሓዘና ኩሉ ብዙሕ ነገር ምስቲ ዘለኻ ዓድኻ ትንቀሳቐስ፣ ራይት? ምክንያቱ ካብ ገጠር መፂና ኣብ ከተማ ኢና ዘለና ሕና። እቲ ኣብ ከተማ ዘለና ኣብ ትምህርቲ ጥራይ እኮ ኮፍ ትብል ኣብታ ገዛ ሙሉእ መዓልቲ ትውዕል፣ ዋላ ተፅንዕ ዋላ ብል በቃ ፖርሽን ናይ ባዕልኻ ብሬን ናትካስ ኣብ ሓደ ፎካስ ኣብ ትምህርቲ ጥራይ ትገብሮ ፀኒሕካ። ኖ፣ ቲች ኤርኒንግ፣ ብዛዕባ ገንዘብ ምስራሕ እውን ክትመሃር ክትክእል ኣለካ። ጉልበትካስ ክትሰርሕ ክትክእል ኣለካ። ኣብዚ ዓዲ ስለምንታይ ኣምፅኦ መሲልኩም? ናብ ካምፓኒታት፣ ናብ ናይ ቴክኖሎጂ፣ ናብ ገለ ኤሌመንታሪ ምስ ኮኑ ይኸዱ። ኣብ ደቅኹም ራእይዎኹም። ስለምንታይ? Yeah, they teach them፣ ይምህርዎም ኣሎ። Final point, it's economy. Everything is under economy. Nothing. Why ሃገራት በኣሳ እኮ ኢኮኖሚ፣ ምዕባለ ኢኮኖሚ እዩ። ካልእ ዋላ ሓንቲ ነገር የብሉን። ስለዚ ነቶም ደቅና ከዓ ከምኡ ጌርና እንተዘይምሂርናዮም፣ ናብኡ እንተዘይብሲልናዮም፣ ናብኡ እንተዘይወሲድናዮም፣ ናብኡ ዓይነት እንተዘይመሪሕናዮም፣ ኖ ኖ ኖ ኖ። ንሕና ተጋጊና፣ ንሕና ተዓቢና፣ ጌጋ ዓቢና ሲ እንደገና ከዓ ደቅና እውን ጌጋ ከዓብዩ የብሎም። ወዚ ዘይክንክእሎ ንኽእል ኢና፣ ዘይከነብሎ ንኽእል ኢና፣ ቢዚ ክንከውን ንኽእል ኢና። ክልተኹም ቢዚ ትኹኑ ኣሕዋተይ። ኣትሊስት ሰብኣይን ሰበይትን፣ እወ፣ ሰብኣይ ዳብል ስራሕ ክሰርሕ ይኽእል እዩ። እታ ሰበይቲ ግን ኦኬ ሓንቲ ስራሕ ሰሪሓ ሞስትሊ ናይ ደቃ እንድሕር ቴከር ገይራ፣ እዚ ንብሎ ዘለና እንድሕር ተማልእ ኮይና፣ ንሶም እዮም ናትካ ፊቸር። ኩሉል ናይ ዝወዓልካ፣ ናይ ስራሕካ፣ ገንዘብ ናይ ዘእተኻ፣ ናይ ዝሃብተምካ፣ ናይ ተለወጥካ፣ ምንም ቫሉለስ እዩ። The most important is transfer that things ናብ ደቅኻ፣ ካብ ደቅኻ ናብ ካልእ። That is how. ስለዚ እታ ኤርኒ ንደቅኻ ምምሃር ማለት፣ እታ ኢንተርፕረነር ዓይነት ትምህርቲ ክትምህሮም ማለት፣ ኩላ ካብኣ ትብገስ ማለት እዩ። Alright, number 7. Alright. ያ፣ እዚኣ ዓንተቦ ገሊፅና ኢና። Teaching about giving and to charity ማለት ኢምፖርታንት እያ ዝሕዋት። ምክንያቱ ብዙሕ ኣሎ ፅግም፣ ብዙሕ ኣሎ ዕድል ዘየጋጥሞም፣ ብዙሕ ኣሎ፣ ብዙሕ ማለት ከከም ስድራና ንኸዳ። ደቂ ሓውኹም ደቂ ሓፍትኹም ኣለዉ እኮ ዕድል ዘይብሎም፣ ከምቲ ናቶም ዕድል ዘይብሎም ኣለዉ እኮ፣ ኣለዉ እኮ። ኣብዚ ዓብየን ተወሊደን፣ ሕጂ ናተይ ሓፍቲ ጓል ሓወቦይ ትኾነን ኣብዚ ወሊዳ ዓብያ ተወሊዳ ሲ she just treat you like ከምቲ ብቲ ዓድና ዝዓበየ። ብኸመይ? ከዘፍ ወለዲ ተዓባብያ ስለ ዘዕበይዋ ንዓኻ ሓፍትኻ ትሪት ትገብረካ። ኣብዚኣ ተወሊዳ ዓብያ ሰብ እዚኣ ገንዘብ ሓትካያ፣ ልቓሕ ሓትካያ፣ ገለ ሓትካያ፣ she just give it to you because of እቶም ወለዲ፣ እቶም ኣቦን ኣደን ዘዕብዩ ዘለዉ እዮም መሰረት ንሳቶም። ብዛዕባ ዓድኻ፣ ብዛዕባ ስድራኻ፣ ብዛዕባ ቤተሰብካ፣ ሓወይ ዝበሃል፣ እዚ ዝበሃል ኣቦ ንእስኩም እዩ፣ ኣያሓኹም እዩ፣ ኣባሓጎኹም እዩ፣ እንዳ ሓወቦይ እዚ፣ እንዳ ኣሞይ እዚ፣ እንዳ ሓትነይ እዚ፣ እንዳ ኣኮይ እዚ፣ ከምዚ እንዳበልካ እንድሕር ንዕኦም ተዕብዮም ኮንካ፣ they can learn። ናብኡ ምስ ከዱ እንታይ እዮም ገብሩ መሲልኩም? እግዚኣብሔር ፈቒድዎ ምስ ከዱ፣ then ሽዑ they can see that the difference ክርእይዎም ሽዑ ዶኔት ሸዓ እዮም ዝመሃርዎ። ምክንያቱ ኣብዚኣ ክንደይ ገንዘብ የጥፍኡ ባዕሎም ፈልጡ። So እቲ መሰረታዊ ነገር ናይ ደቅና እዩ። So how ከመይ ገይሮም take care somebody ይገብሩ ከም ዘለዉ፣ እንታይ እዮም ዝገብሩ ካብዚ ዓዲ ቆልዑ ዓዲ ምስ ዓበኻ፣ ንስኻ ምስ ዓበኻ ሲ hey daddy, mommy, yeah, day care is ready ይብሉኻ። ዴይ ኬር በቃ ናይ ዓበይቲ ናይ ኣረጋውያን መጠረፍ ናብኡ እዩ ንስኻ ካብ ፃይካ። That's why 401(k) ዘድልየካ፣ that's why 401(k) ዘድልየካ፣ that's why Roth IRA ዘድልየካ፣ that's why invest ዘድልየካ፣ that's why you should have paid off house ዘድልየካ። እዚ ኩሉ ምክንያቱ ምስ ጥሮታ ምስ ወፃኻ ኣነ ከምዚ ሕጂ ንወለደይ ትሪት ዝገብሮም ነቦይን ነደይን ክሓቅፍ ሓላፍነት ዘለኒ no ኣይትፀበኻው። እንድሕር ምሂርካዮም ግን ንሪኦ ዘለና እንድሕር እንዳምሃርካዮም መፂኻ ግን they can care you given ንዓኻ እውን ቴክ ኬር ክገብሩኻ እዮም። ገሊና ኣሎ ዚና ንገብር ነ ደቂ ዝዓዲ ኣበይ ከላ of course ከምኡ ክኸውን ይኽእል እዩ። ግን do you do your portion? ንስኻ ናትካ ኣሳይመንት ጌርካ ዶ? ኣነስ ገይረ እየ፣ ጌርና ኢና ሰብኣይን ሰበይትን፣ ግን ናህና ደቅና ከምዚ ኮን። That's it, you did your job። ክንይ ግን ንስኻ 16 ሰዓት ስርሕ፣ ሰበይትኻ 16 ሰዓት ስርሕ፣ እቶም ቆልዓ ኣብኡ በይኖም ኣለዉ፣ ዕድሞም ኣኺሎም እዮም፣ ኣብ ገዛ ገዲፍካዮም እንድሕር ትኸይድ ኮንካ no, you didn't do nothing. What is the purpose to do that? እንታይ እዩ 16 ሰዓት ክልተኻ ዘስራሓካ ዘሎ? እንታይ እዩ ከምኡ ዘኺደካ ዘሎ? Why didn't just ንስኻ ናይ ሓደ ገዛ why do you buy like ናይ 1 ሚልዮን ገዛ ዘግዝእ እንታይ ኣለካ? Why don't just buy ናይ 200,000 ገዛ ዘይትገዝእ? ምንባር እዩ ዘድልየካ። ኢንቨስት ከዓ ኣለካ ቁሩብ ትገብሮ ማለት እዩ። እቲ ሞር ፎካስካ ናይቶም ቆልዑ ክህሉ እንድሕር ኮይኑ it's time small business። ሕጂ ስሞል ቢዝነስ ራን ንገብር ብጣዕሚ ሄደግ እዩ ራይት ንቆልዑ። ግን ዕላማ ኣለካ፣ ጎል ኣለካ፣ መዓስኻ ከተቋርፆ ትኽእል። You have to have time out, you gonna call time out ንነብስኻ እውን ማለት እዩ። ስለዚ እዚ ኩሉ ከነምፅእ እንድሕር ኮይንና ናይቶም ቆልዑ መፃኢ እዩ ማለት። So giving and charity is very important. Do it. ንስኻ ከዓ ግበር፣ ኣርእዮ። ሰት ሳኮ እንድሕር 5,000 ተእቲ ኮንካ እታ ትኸፍላ ንዓ ዋላ ቅርሺ እንድሕር ከፊልካያ it's big no። እስኻ 10,000 ሂብካ ኢኻ እዚ ደስ ብለካ ቅርሺ ሂቡ ኣይፈልየካን እግዚኣብሔር። እታ ትምህርቲ ከዓ ንዖም ከዓ ኣይትፈልዮም ኢና እታ ዶናይትካ ማለት እዩ። Okay, use educational resource ከዓ ኣሎ፣ መፅሓፍቲ ኣሎ ኣሕዋት፣ ብዛዕባ ቡክስ ናይ ቆልዑ ኣፕስ ኣሎ፣ ዝኾነ ኣፕስ ኣሎ፣ ወርክሾፓት ክላሳት ተልዩ እውን ብዛዕባ ፋይናንስ ክመሃር ኣለዎም። ምክንያቱ ኣብ ትምህርቲ መሰረት እዮም ዝቡኻ፣ መበገሲ እዮም ዝቡኻ እምበር they don't just give you all important detail ኣይገብሉኻን። So investing ንስኻሲ investing ገንዘብ ጥራሕ ኣይኮንካን ትገብር ዘለኻ። Investing ናትካ ወለዶ፣ ናትካ መፃኢ ደቅኻ እውን ኢንቨስት ኢኻ ትገብር ዘለኻ። ስለምንታይ? ቁፅሪ ሓደ ኢንቨስት ገብራ ገዛስ ኣደ ይብሉኻ፣ ወላዲት። ስለምንታይ? ኣደ ሞር ምስቶም ደቅኻ ሞር ሪሌሽን ዘለዋ እያ። ንሳ እንተተማሂራ ኣደኻ፣ ሶሪ፣ ሰበይትኻ ማለት ኢና ንብላ ዘለና፣ ሰበይትኻ፣ ኣደ ማለት ኣደ ሰበይቲ፣ ሰበይትኻ እንድሕር ምህርቲ ኮይና፣ ሰበይትኻ እንድሕር ንፍዕቲ ኮይና፣ ንሳ ካባኻ ንላዕሊ እያ ምስኦም ስፐንድ ትገብር። So ንሳ ዝበለቶ እዮም ዝደግሙልካ ንዓኻ። ንስኻ ከም ኣቦ ጥራሕ ሕሕ ትብል ማለት እዩ። ከምዚ ናይ ዓድና ምናልባት ሕሕ፣ I don't know፣ ወዲ ከምኡ ዓይነት ባህሪ ኣለኒ መስለኒ ኣነ። ስለዚ ከም ኣቦ the more ንሳ እንተተማሂራ፣ the more ኣብኣ ኢንቨስት ተጌርካ፣ the more ንሳ እንድሕር ምስ ደቅኻ ኢንቨስት ጌራ፣ ንዓኣ ዝገበረቶ እዮም ክገብሩ። ስለዚ እቲ ኤዱኬሽናል ሪሶርስ ተገዚኡ፣ መፅሓፍቲ መፂኡ፣ ወርክሾፓት፣ ክላሳት ዝወሃብ ኣሎ። ዲፐንድ ናይ ዕድመኦም ናይ ገልኦምን ፈላሊኻ እዩ። ወርክሾፕ ክላስስ ናይ ቆልዑ doesn't mean ብዛዕባ ፋይናንስ። Of course ኣብዚ ቻነል ብዛዕባ ፋይናንስ ስለንዛረብ ብዛዕባ ፋይናንስ፣ ፋይናንሻል ሊትረሲ ዘድልየካ ማለት እዩ። እቲ ፋይናንሻል ሊትረሲ ኣቬለብል ናይ ኪድስ ኣሎ። ቡክስ፣ ንእሽቶ መፅሓፍቲ ኣሎ። So just teach them that's how the world works. Lead by examples. Okay. ሓደ ዓርከይሲ ሳይበር ሴኩሪቲ ተማሂሩ እዩ፣ ተመሪቑ እዩ። He's a great boy ማለት great dad፣ ኣንበሳ እዩ። ኣባ ሓሙሽተ ቆልዑ እዩ። I know ክፈልጣ እዛ ቪድዮ። ሓደ እንታይ ብሎ? You know why ኢልዎ። ሕጂ እኮ ደቅኻ እኮ ራእዮ፣ ቆልዑ እንዳዕበየ፣ ሓሙሽተ ቆልዑ እንዳዕበየ፣ ሰብ እዚ ካብ ነፍሱ እውን ፈፂሙ፣ ሓደ መዓልቲ ብቻነል ክነምፅኦ ክንፍትና፣ ሓደ መዓልቲ ካብ ዝኾነ እውን ተሪፉ ዘይፈልጥ፣ ካብ ነገራት ተሪፉ ይፈልጥኒ፣ ከም ሰቡ ገዛውቲ ዝውንን፣ ሰሪሑ ዝኣትት፣ ሳይበር ሴኩሪቲ ዲግሪ ገይሩ፣ BS ማለት ባችለር ዲግሪ። Great. You know why ኢልዎ ሓደ እዋን። እቶም ደቅኻ ሕጂ they don't፣ ብዛዕባኦም ኣይትዛረብን ኢኻ። You lead them by example. You lead them example። ናትካ ጥራይ እታ ናትካ ግራጁዌሽን ኣብታ መንደቕ ግበራ፣ ኣብታ ገዛ እትው ክብሉ ከለዉ ኣብታ ገዛ ጥራይ ግበረሎም። So ተምሃራይ ኣድልየካ ንስኻ። They know them። ንስኻ ከመይ ጌርካ ተማሂርካ they are ማለት። እቶም ክልተ ዓበይቲ ደቁ ነገርኩም፣ they are so smart። ነንሒዶም ዋላ ዶ 4.0 GPA ኣምፂና፣ እቲ ሓደ 4 point፣ እቲ ሓንቲ ከምኡ እንዳበሉ ብጣዕሚ identical smart, identical smart. Why? He just show them, he prove them. በቃ ፕሩፍ ይገርዎም እኮ ንሱ። So thanks, this is how works. ንስኻ ብኤግዛምፕል lead them ክብለና ከሎ፣ I know ኣብዚ ብዛዕባ ባጀት ናትካ፣ ሴቭ ናትካ and then spend wisely, wisely ከመይ ጌርካ ስፐንድ ትገብር እንድዩ። ግን ኤግዛምፕል ንኩሉ እየ ዛረብ ዘሎ፣ ዋላ ንኤዱኬሽናል ነቲ ፋይናንሻል ቢሄቪየር ናትካ፣ ባጀቲንግካ እንታይ እዩ፣ ሴቭ እንታይ እዩ፣ ስፐንድ ናትካ ዲስካስ ከምኡ ዝበልና ዓንተ እውን። So using a credit card ኣሕዋት፣ number one ኣጠቃቅማ ክሬዲት ካርድ፣ number one ንክሬዲት ስኮር ጠቃሚት፣ number one ንፋይናንሻል ለውጢ ተምፅእ ክሬዲት ካርድ እያ። ንስኻ ሳይን ኮንካ ኣውተራይዝድ ንዖም ደዊልካ ኣውተራይዝድ ክትገብሮም ትኽእል ኢኻ። ደቅኻ እንድሕር ኮይኖም ዋላ ንኣሕዋትካ ክትገብሮም ትኽእል ኢኻ። ኣብ ናተይ ክሬዲት ካርድ ተእትዎም ትኽእል ኢኻ። ግን ኣጠቃቅማ ናይቲ ክሬዲት ካርድ ንገሮም። ኣታዊ እውን ከም ዘለዎም ግበሮም፣ መሃሮም። ክሬዲት ካርድ እንታይ ይመስል፣ መሰረታዊ ናቶም ማለት እዩ። Loans and debts ኣሕዋት፣ እዚ ደብት፣ ዕዳ፣ ሎን ገለ ከቢድ ገለ መግለፂና ገሊፅና ኢና። ምስኡ ዝተኣስር ኣብ በዓል USA ማለት እዩ። That's what we do. ክሬዲት ካርድ ክህልዎም ፈትን፣ ኣውፃሎም፣ ኣውተራይዝድ ግበሮም። ንምንታይ ንክጠቕሞም እያ? ነታ ክሬዲት establish credit score። FICO credit score እንታይ እዩ በሎ፣ ንገሮም። How impacted the credit score on loans? ብዛዕባ FICO credit scores፣ ብዛዕባ ክሬዲት ስኮር ንክፈልጡ፣ ክሬዲት ካርድን እዚ ክልቲኡ መሃሮም፣ ኣገዳስነት ኣለዎ። So ናይ ሎሚ ሳይትድ ወይ ከዓ ሪሶርስ according ChatGPT መበገሲ ገይረ ዘምፃኽዎ እዩ። And then thank you so much. ነዊሕ ቪድዮ ጌርና ንኸውን ኢና። I will see you guys. within next video. I have to go. ሰዓት 1:30 ከዓ ካልእ ሌክቸር ስለ ዘለኒ ክኸይድ ኣለኒ ሕጂ። Thank you. I hope you like the video. ነቶም ቆልዑ ብቆልዑ ብካልእ ንግደስ ብጣዕሚ። I hope you like it. So ኣብ ዝመፅእ ከዓ ብካልእ ከነምፅእ ኢና። ያ፣ ሰላምኩም ይብዛሕ። ሰዓት ጌርና ኣለና። Love you all. Bye bye. እስኪ ከነንብብ ኢና ብዚኣ ቁርብ።